تمتوني بلولاي عمق بحري حصاري رين بيد سلة فخري وأحصيت من زشنن دوازا وقاقا في لندن كتامي مكانزا داكم حجي ستتيال الملك بين يا زبلي قلف يا ميتا قلف يوريتنا حدا ولا اسمرا زركب الصلينا قلبي بالغلا بلقيت عيني المزمان كما يدمع زراتك زقم بيدمتك زرق أفانا عيبت صفت إزنا إزناتي عمبابا يلا لا كربا ورماي رساس يلا لا كربا ناطق قوم كويت حاريني سبيت عقمك من زعفني رب دابي وحس فقنا سبعقي بلون كفلا دينا لسا ملايك بنتي زامد راويت جنتي بطوى بجخو كم صوت بغادي أفقراوي علمي من يوربيو أبكرني يستاح مرك المئة دفئي بالكندا زحب الله تماطلي كم أملي كم تأملي نسايا والولي نسايا والولي نسايا والولي نسايا والولي لسا ملايك بنتي صابت راويت جنتي قبت وابا جخو كم تطول عليك أفضل راوي علمي من يوربيو أبقى ستاح مبارك المئة تفئي بالكندا والله يبيا يبيا انكم اخنيا زامن باري نسايا والولي نسايا والولي نسايا والولي نسايا كوزبازي سلام تخطاتلت نايز channel كما يتخونون صبوك تكونوا ناي وتر تمنيتنان بحقنانيو لومون كم وترو أقدسن واناويان زينان تنتنان حزنا لكم قريبنا لنا كساب موداتا مسانا كتصنحوا بخبرنا عدمكم لايك مكبار شير مكبار يتغو من حسابكم من ناقلوسكم مسانا خد كتصلوا بخبرنا عدمكم نايلو مارستي تفيح زخونة عميق زخونة أقدسن واناوني كهون قزي خي وسدنا straight نابتت حستونا كنساقر كنفتنينا How about we start right here Okay. The Red Sea, once a crossroads of empires, is now a flashpoint for a new geopolitical struggle. The Horn of Africa has become the main battleground where Iran, Turkey and Egypt compete for influence, arming factions and forging alliances that reshape the region. This is no distant game. Foreign intervention is fueling conflicts and turning local wars into complex proxy battles. Sudan's war and Ethiopia-Somalia tensions are now arenas for external powers to test their strength. Sophisticated drones, military bases and bold defense pacts are the new tools of statecraft here. Fragile states قرن أفريقيا هذا كابتي أب عالمنا كابزلو أبي ناي تنشن بوتا خوين زلوي وناي وتر بوتا خوين زلويو نزيد ما بخل من قد كن رينا أتي مرحنة أب قرن أفريقيا زلو هذا كابتي أزاربن أبزوانا زلو بقرن أفريقيا كابتي قربيتنا زلو بزح ناي قربيتنا كن رندينا مجمر ياقم بقرن أفريقيا خنجمرسكي بريزنت ناي سوماليا بزبالو خنجمر Mr. President, Somalia is preparing to welcome Egyptian troops, but it comes at a time when Egypt and Ethiopia are currently in a rift over the Grand Ethiopian Renaissance Dam. Are you not creating a proxy theater for both Egypt and Ethiopia? Somalia has a good relationship with both of them. And I didn't see any intention of Egypt to disrupt Ethiopia, and I didn't see any intention of Ethiopia to fight or disrupt the peacekeeping forces of Egypt in Somalia. We are fed up of war with كم تريور لهم سوماليا أبز قربا وان نايكلت أزيوم تقاناقن تحيلتات ويون تاريخاويان صلاة تباهيلهم حتحدهم زغمتو قبصني تشبيان وتهدراو عقمناتهم عقب سلام كوينو ويون سلام ناي سوماليا نموحاس تباهيلو كلت تتسالات هاجرات سراويتو ما وش سوماليا كتويم إثيوبيا عامتات زغط على حيل نيرو ماو قبص دما بحدش ناي
بحدش سمع مس سوماليا كم دما مس حبرة أفريقيا يونايتد نيشنسن بمخان سراويتنا كم عقب سلامنا بسوماليا كاتيو إذا قد دايزي بتي بدي كانايتي حداسة قد ويون جيرد زبال أمون جزين كلتين هجرات زلو أزيو برتع زخونة نوتن مسحابن كلت يوم أبقر بيت هجر سوماليا يراقبوا مهلاهم أبحد أزيو أقداسي مدرخ كلنا ممتعهم زب خميتريو نعاني سوماليا تريدي كونس ولا وني إثيوبيا يقولون تكبابون أبحالي شجر كتوي كل إنه نزبل نعنا كم يراهنا نيزبل زلوا مرحنا سوماليا زخم تريو زلهم أب لك كم زي أبسط في بس أبى من قد زخي زلوا مرحيه إذا مرحزي so much of power بيمان متقامون تبيت أم حزام مزلوت أنك يخزن كساق زلوا أبنات كبكم جبتني إثيوبيا نبلا لنا إمارات تركن بلو أمريكا بلو نو إمارات تركن كمون قطر كتب لهم تغلي سلستيوم أبلا على دما تشاينا الأمريكان نحات حدوم يسحابوا له سلازي زي ما راح زي I cannot believe كنا من تايب بريشر كم زلوا أبلا عليو مغنياتو ما عادش يقري زلوا بتحقر so he has to balance بأزيوم تقناقن تحيلتات بالانس غيرو نخنبر كفتن خلالو قليل دما يكون انت بدو سلازي أمريكان تشاينا سوماليا أمنا يم السحابة زلوا زيادة أمريكا بعتناتا غير سلوتريو تشاينا دما بتنا بيزنس ديلس مس سوماليا زلوا مئات سلو زلوا أمونغو إماراتن تركون زلوا مسحاب دما كلمة الكأن حزي خيط كم زلوا يزنقر يجري ما قبت توسيقا لاو قبتني إثيوبيان زلوا عندما ما نمز سعتي كونن لذي نابنت ناي تركون ناي إماراتن تاريخا دارجنا تهجر مقيلو مالو كلبن لغلينا تي سومالي لاند زبال كومرما بونتلاند زبال جوبالاند نون وسيقكا دارجاتي إماراتي زقوا عصرو خنبن لغلينا مقاديشو زبال وين سوماليا نسو زيادة تركاوي زلو أمونغوزيوم حيلتا زلو السحاب دما قرف عجدما أمونغو إثيوبيان قبت انزاعات زلو حيلنا زي حقرنا بيكوس زايخل زيادة رايقنا يكون انت حتى مسيحتو دنبرت. Don't need any new war. We don't want others to come to this country and fight on us. No, that will not happen. How would you describe relations between Somalia and Ethiopia now after the rift over Addis Ababa's controversial port deal with Somaliland last year? The only way out we have is to work together on the mutual interests that were particularly the security issue. Discussions are going on, not yet finalized, but Somalia principally have no problem at all Ethiopia to commercially have a full access to the long coast of Somalia. U.S. Senator Ted Cruz has urged President Donald Trump هجي انتايو تي ملسناتو كم نريو زلنا بريزنتنا سوماليا بقداينا مس إثيوبيا زلوكم زمدنا دحرتي إثيوبيا مس سومالي لاند ميمورandum of understanding جراتو زنبرت كم يالو زمدناهم نزبلو تكون هاتتي كفيلاوي معلبنا قبروا لي خدو خمسة لون أبزوانزي جنرال ويون أبتو وانتون تدقاقا مخمز قالوا إثيوبيا أفتق بحري commercially نودا باوا أقل قلوتنا هي أفتق بحري بسوماليا بزدليتو من قد نغد كيت أقامية بالنات نلولاونتن قزاءتا واحدنتن ناي سوماليا كساب زخبرتي بلالو سلازي زي مراحزي ولاو كوا إثيوبياويان نزا زرباناتو I don't know أبيناي كفالي خميلوهم سبين كزروغان لنا سوماليا نا إثيوبيا دليتنا يفتق بحر تدقو فيها زبل زربا yes every country بقرن أفريقيا ناي بيزنس ويون ودا باوا أقلقلوت نخط رخبة تدقو فيها إيرترا عسر تقزي تدقو فيها كابز دولهم كنتو قاموا تخولي خميلاتكم يا لذي تحطو نزي زربازي نابزي كون ما أبزن كتوزدو كتفتن كاللغات رايو بحفشا سوماليا نزو كنتات زكام زكتبل كاللا إتي برهانو جولا زبهال زولو جنرال نا إثيوبيا زبالو دما سمعو بزي ቶሎ የጎደላችሁ መውላት አለባችሁ ከተሳካና ባህር በር ካገኛችሁ ቶሎ ዳይቭ ለመግባት መዘጋጀት አለባችሁ ስለዚህ እንታይ ዝብል ዘሎ ነቲ ሓይሊ ባሕርናቱ ኣብ ዝሃቦ መግለፂ እዩ ብቕልጡፍ ምድላዋትኩም ክትውድኡ ክትክእሉ ኣለኩም ንዝኾኑ ዕድላት ምስ ተረኽበ ውሽጢ ንኽትኣቱ ኣብ ደገ ባሕሪ ባሕሪ ንኽትሕዙ ዘድሊ ኩነታት ተዳለዉ እዩ ዝብሎም ዘሎ እዚ ድማ መርኣያ ናይቲ ኣጀንዳ ናቶም ቅድሚ ሕጂ ኢልዎ ነይሩ ነዚ ክልቲኡ ከነተሓዞ ስለ እንደሊ ጥራይ እምበር ካልእ ፍሉይ ኣርእሲ ስለ ዝኾነ ኣይኮነን ናብ ባሕሪ ንምእታው ዝግበር ዘሎ ኣጀንዳ ናቶም ደጊሙ ገሊፅዎ ነቶም ሰራዊት ናቱ እዩ ዝነግር ዘሎ እነዚህ ዘው ቀልዳቸው አይደል ባህር ኃይል አቋቁመናል ባህር ኃይል አቋቋም ነው ባህሩ በጣም ቅርባችን ስለሆነ
በቀጥታ የደህንነት ስጋትና የሉዓላዊነት ችግር ስለሚያመጣ እዛ ርቀን ወደብ ሸቀጥ ነው ብለን በ60 ኪሎ ሜትር ቁጭ ካል አደጋ ይመጣል ነው አደጋ ይመጣል። እዛ ዘረባ ጥራይ እንድሕር ሰሚዕኩማ ሰብ እዚ ናይ ዓለም ሕጊ ዝግድሶ ሰብ ከም ዘይኮነ ኢና ንርኢ ዘለና። ድንቁርና ዲኻ ክትብሎ ዕሽነት ዲኻ ክትብሎ ወይስ ልዕልና ናይ ሕጊ ይስምዖም ስለ ዘሎ ምክንያቱ ካብ ወደብ ካብ ኣፍ ደገ ባሕሪ ቁሩብ ኪሎ ሜትራት ርሒቕና ካብኡ ክመፀና ንዝኽእል ሓደጋ ሱቕ ኢልና ክንርኢ ወደብ ናይ ንግድን ናይ ቢዝነስን ቦታን ጥራይ ኢልና ስቕ ክንብል ስለዘይንኽእል ኢና ንዳሎ ዘለና እዩ ዝብል ዘሎ። ብኻልእ ኣዘራርባ ኣብ ኣፍ ደገ ባሕሪ ናይ ኤርትራ ዘሎ ኩነታት ካብ ብቀይሕ ባሕሪ ክመፀና ዝኽእል ንልውላው መሬት ናይ ኤርትራ ሰጊሩ ክመፀና ዝኽእል ንሓደጋ ስለንፈሪ ዘለና ንኤርትራ ወሪርና ኣፍ ደገ ባሕሪ ክንሕዚና እዩ ዝብል ዘሎ ሰብ እዚ። እዚ እጂ ክሊርሊ ነቲ ኮመርሻል ዩዝ ኣፍ ደገ ባሕሪ ናይ ቢዝነስን ናይ ቁጠባ ናይ ዓብሎ ደገለዶ ድብል ዘሎ እሱ ግደፎ እዚ እንታይ ዝብል ዘሎ ናይ ሓደጋ ናይ ኩናት ከጋጥመና ስለ ዝኽእል ስቕ ኢልና ክንረኣይ ንኽእል ኢና እዩ ዝብል ዘሎ። ስቕ ኢልካ ይትርኢ ባሕሪ ወታደራዊ ዓቕምኻ ከተደላድል ትኽእል ኢኻ። ካበይ ግን ክመፀካ እቲ ፀላኢ ትብሎ ዘለኻ ወይስ ፀላኢ ኢኻ ትደሊ ዘለኻ? የስ ፀላኢ ዝደሊ ዘሎ ምክንያቱ ናብኡ ክመፅዎ ኩናት ስለ ዝደሊ ዘሎ ኣብ ኩናት ክነብር ስለ ዝደሊ ዘሎ ዝፍጠር ዘሎ ኩነታት ምዃኑ ኢና ንርኢ ዘለና። ንቐፅል። የቀን ጉዳይ ነው እንጂ አደጋ ይመጣል ብለን ይተባበሩናል፣ አብረን እንሰራለን ብለን ኢቭን ያኔ ለውጥ እንደመጣ የኤርትራም ነገር ስለተሻሻለ ከነሱ ጋርም አብረን እንሰራለን ብለን ባህር ኃይል አቋቁመናል። ባህር ኃይል አቋቁመነው እዛ ለመግባት ነው። በምን ፕላትፎርም ነው የምንገባው ወደፊት የሚታይ ይሆናል። እኔ የምለው በጣም አምባገነኖች ቀይ ባህርን ይወዱታል። ፈርዖንም እንደዚህ ነው ተቅለብልቦ ሄዶ ቀይ ባህር ጽቡቅ ገይሩ ዝብል ዘሎ ብሓፈሻ እንታይ ዝብል ዘሎ እዚ ሰብ እዚ ናብቲ ባሕሪ ናይ ኤርትራ ዘለዎም ጥሙዕነት ወይ እውን ድሌትን ባህግን ስውር ብዘይኮነ ብግልፂ ዝኾነ መንገዲ ዝነግር ዘሎ ወላ እውን ኣብቲ ግዜ ሰላም ምስ ኤርትራ ክንዘራረብ ከለና ሕልምናትና ኣጀንዳናትና ከምኡ ነይሩ ኢሉ ኣጉሊሑ ዝነግር ዘሎ ኤርትራ ግን ነዚ ሓሳብ እዚ ስለዘይንቕበሎ ከነፍቅደልኩም ስለዘይንኽእል ስለዝበለቶም እቲ ናይ 2018 ዝግበር ዝነበረ ሰላማዊ ርክባት ቀስና በለክ ዝሕል ዝጀመረ ስለዚ እዞም ሰባት እዚኣቶ ብኣግኡ እንታይ ድሌቶም ከም ዝነበረ እንታይ ሕልሞም ከም ዝነበረ እዮም ዘነፅሩልና ዘለው። እዚ ብክልተ ሰለስተ መንገዲ ክንሪኦ ኢና። ሓደ ኣብዚ ታሪክ ከነንብብ ስለ ዘለና እንታይ ዝብል ዘረባ ንርኢ ኣለና መሲልኩም ኣብዚ ክልተ ነገራት ከረየኩም እየ። history of Eritrea ዝብል ኣካውንት ሓደ ካብቶም ዝበለፁ ኣካውንታት history of Eritrea ኢልኩም ኣብ ኤክስ ፈሎው ግበርዎ። እንታይ ዝብል ዘሎ እዚ ኣካውንት እዚ ብጉዳይ ታሪክ ኢትዮጵያ ክንምንታይ ታሪክ ናይ ዓለም ኢንተርናሽናል ሕጊ ብተደጋጋሚ ክትጥሕስ ከም ትመርፅ ዘላ እንተቲ ሕጊ ወይ እውን እቲ ኣመፃፅኣ ዶባት ናይ ኤርትራ ንፁር ከም ዝኾነ ኣብ ዝተፈላለየ መድረክ ኢትዮጵያ ነዚ ሕጂ ዘሎ ዶብ ነዚ ሕጂ ተፈጢሩ ዘሎ ዶብ ድሌት ናታ ከም ዝነበረ ንኣብነት ካብ 1897 ክሳብ 25 ዝነበረ ኩነታት ክገልፀልና ክፍትን እዩ። ሃፀይ ሃይለ እቲ ራስ ዮሃንስ ዝበሃል ኤምፐሮር ንጉስ ዮሃንስ እንታይ ኢሉ ነይሩ ኮንፈስድ ወይ እውን እንታይ ኢሉ ተናዚዙ ነይሩ that he viewed with satisfaction that the occupation of the coast or the Red Sea coast by a highly honorable and enlightened nation like Italy. ጣልያን ናብ ደገ ባሕሪ ብሙሉ ብዝተቆፃፀሮ እዚ ንጉስ ዮሃንስ ዝበሃል ዝነበረ ሃፀይ ዮሃንስ ማለት እዩ ናይ ብሓቂ ሓጎስን ዕጋበትን ከም ዝተሰምዖ እንታይ ስለምንታይ እንታይ ኢልካ ድማ ሓደ ስልጡን ሓይሊ ናይ ኤውሮጳ ሓይሊ ብሙሉእ ታፍ ደገ ባሕሪ ስለተቆፃፀሮ ዕጋበት ከም ዝተሰምዖ ምክንያቱ ካልእ ብኡ መፅኡ ዝመፀና መብዛሕትኡ ግዜ ሳቶም ክዛረቡ ከለዉ እስላማውያን መፅኦም እዮም ዝወሩና ዘለው ብኡ ዝብል እምነት ስለ ዝነበሮም ንዕዑ ሓደ ክርስትያናዊ ስልጣነ ስለ ዝሓዞ ዝለዓለ ዕጋበት ከም ተሰምዖ ዝገለፀ እዩ። ቀፂሉ ድማ እቲ ኩነታት ኣብ ዝተፈላለየ መድረክ እዮም ዝርዩ ኤርትራ and Ethiopia agree that the origin of the 60 kilometer from the coast formula was a recommendation by Emperor Menelik in 1897 to Major Nerazzini. እዚ 60 ኪሎ ሜትር ብሰማይ ማለት እዩ ኣብ ደገ ባሕሪ እቲ ኤርትራ ምስ ኢትዮጵያ ዘለዋ ዶብ ማለት እዩ which one am I talking to ሰረት ኩሉኻ ብንፁር ክፈልጦ ምንታን እዚኣ
እዚ مالته give me a second ኣብዚ መንኺድ ግን እዚ ዶ በዚ ደቡባዊ ቀይ ባሕሪ ብምሉእ እንተሪኢኹሞ ብሰማይ ክዕቀን ከሎ 60 ኪሎ ሜትር እዩ 60 ኪሎ ሜትር እዩ ዝበሃል ብዙሓት ሰባት ኣለኹም 78 ኣይትጋገገለ ትብሉኒ መጀመርያ ናትኩም መፅናዕቲ ትግበሩ ተርዲኹም ኣለኹም ብሰማይ 60 ኪሎ ሜትር ተባሂሉ artificial border ብምርድዳእ ዝተገበረ እዩ ብሜትሮ ተዓቂኑ ዘይኮነ ብሰማይ ተዓቂኑ ነቲ ተሓሳብ ድማ ካበይ መፅኡ እዚ ትክክለኛ ታሪክ እዩ ስኢልና ብስምዒት ንብሎን ዘረባን ኣስተውዒልና ንብሎ ዘረባን ኣፈላሊና እንተፈለጥናዮ ፅቡቅ እዩ ስለዚ 60 ኪሎ ሜትር ክኾነሉ ካብ ባሕሪ ናብ ብነፍሲ ወከፍ መንገዲ 60 ኪሎ ሜትር ብሰማይ ተዓቂኑ ማለት እዩ ክንዱ ዶብ ክኾነሉ ምኒልክ ንጥልያን ነቲ ጀነራል ናይ ጥልያን ለሚንዎ ከም ዝነበረ እዚ ድማ ካብ ፍርህ ዝተላዕለ እዩ ኣፍ ደገ ባሕሪ ድሌት ስለ ዘይነበሮ ባህጊ ስለ ዘይነበሮ ንዓይ ካብቲ ባሕሪ 60 ኪሎ ሜትር ኣርሕቐኒ ቢተ ፕሊዝ ብምባል ከም ዝለመኑ ኢና ንነግር ዘለና ኢታልያን ኔጎሽተር ነቲ ናይ ጥልያን ጉዳይ ዝዛተት ዝነበረ ማለት እዩ ስለዚ 60 ኪሎ ሜትር ፍሮም ደ ኮስት ካብቲ ኣፍ ደገ ባሕሪ 60 ኪሎ ሜትር ኣርሒቕካ ዶብ ግበረለይ ብምባል ሕቶ ዘቕረበ ምኒልክ ከም ዝነበረ ምዝካር የድሊ ኤርትሪያ adduced material to sustain its condition that that from 1897 until the conclusion of the 1908 treaty, the 60 kilometer from the coast formula served as a modus vivendi. Okay, some map evidence which is examined below supports this contention. Ethiopia did not contest the existence of the modus. Ethiopia ነዚ option 908 ዝተገበረ እውን ክትቃወሞ ወይ እውን ክትካትዓሉ ኣይተራየትን ስለዚ 60 ኪሎ ሜትር ክኸውን ዝመረፀት ናታ ምርጫ ከም ዝነበረ ቀፂሉ ታሪኻዊ ኣካውንት ኢና ንርኢ ዘለና ኣብዚ አልጀርስ አግሪመንት ናይ ዲሰምበር 12 2000 ድማ ሳይንድ ባይ Mr. Meles Zenawi, Prime Minister Meles Zenawi, Ethiopia shall respect Eritrea's independence, sovereignty, territorial integrity, and shall implement the Eritrean-Ethiopian Boundary Commission decision. ስለዚህ ኣብቲ ውዕል አልጀርስ ክፍረም ከሎ ነቲ ዝወሃብይን ክትቀበሎ ምዃና ነቲ ልኡላውነትን ግዛኣታዊ ሓድነትን ናይ ኤርትራ ከም ዝቕበሎ እዩ ፈሪሙ ነቲ ውዕል አልጀርስ ናይ 2002 ናይ 2000 ናይ 2000 ዝፈረሞ ብመልክዕ ዝፈርማ ድማ እቲ ቤት ፍርዲ ነቲ ኩሉ ጭብጥታት ናቶም ርዩ ውሳነ ናቶም ሳበ ቅያዲ ናይ መወዳእታ ምዃኑ ስለዚ ብተደጋጋሚ ከም ዝብልዎ ዘሎ ከምኡውን እቲ ናይ ጅዳ ኣስመራ ጅዳ ውዕል ኣብ ናይ 2018 ዝተገበረ እውን ተሪእናዮ ልክዕ መርኣያ ናቱ ከም ዝኾነ እዩ ዝገልፅ ዘሎ ስለዚ ኣብ ዝተፈላለየ ኩነታት እቲ ናይ ኣፍ ደገ ባሕሪ ሕቶ ብንፁር መንገዲ ዝተወደየ ቶፒክ ምዃኑ ወይ እውን ክልቲኦም ሓይልታት ክልቲኦም ሃገራት ዝተሰማምዑሉ ነጥቢ ምዃኑ የግዳስ ኢትዮጵያውያን ብተደጋጋሚ እዚ ዓይነት ካርታታት ብምግባር ንልኡላውነት ናይ ኤርትራ ንምትፋር ዝኸድዎ ዘለዎ ኩነታት ካብ ኩልና ዝተሰወረ ነገር ኣይኮነን ኢትዮጵያ ኣብዚ እዋን ኣብዚ ሕጂ ዘለናዮ መድረኽ ዳርጋ ሕቶ ናይ ኣፍ ደገ ባሕሪ ዝበሃል ዝነበረ ንፁር እናኾነ ይመፅእ ዘሎ እቲ ቀደም ናብ ቀይ ባሕሪ ኣፍ ደገ ባሕሪ ገለ እናበሉ ክሸፋፍን ወይ ፍትን ነይሮም ሕጂ ግን ንፁር ብዝኾነ ቋንቋ ዓሰብ እዮም ዝብሉ ዘለው ዓሰብ ጥራይ እውን ኣይኮነን ዳርጋ ናይ ኤርትራ ምጥርናፍ ዝበሃል ኣጀንዳ እውን ኣሎ ናብ ዝለዓለ ገሊኦም ንዓሰብ ይብሉ ገሊኦም ፍርቂ ደቡባዊ ቀይ ባሕሪ ይብሉ ኮይኑ ተሪፉ ግን ንልኡላውነት ናይ ኤርትራ ኣይንቕበሎን ኢና ዋላ እውን ነቲ ኣብዚ ስምዕዎም እቲ ዝበሃል ዘሎ ዘረባ ተደጋጋምን ኣሰልቻውን ዘረባይ ግን ክንሰምዖን ክንርድኦን ዘለና ኩነታት እዩ ያክል ነገር በሁለት የበረሃ ጓደኛ ማቾች መካከል በሽግግር መንግስት ስምምነት እንደ አንዳች ራፊ ጨርቅ ተትቶ ለኢትዮጵያ የሚከራከር አካል በሌለበት ሁኔታ ያንን አይነት አሻጠር በተሰራበት ይዘት በባህር በር ማጣታችን የሚያንገበግብ ነገር ሆኖ ሳለ ሙሉ በሙሉ ተረስቶ አንድ መሪ ሲያነሳው እስከ ማስደንገጥ ደረጃ ድረስ ደርሶ ነበር 30 ዓመት የተረሳ ንብረት አሁን ደግሞ ከመነሳት አልፎ ውስጣችን ያለ የምንብሰለሰልበት የምናስበው የምናወጣ የምናወርደው እንዴት ይምጣ የምንለው ከመሆን አልፎ ዓለም አቀፉ ማህበረሰብ እውነት አላችሁ የናንተ ጥያቄ ትክክል ነው ሌላ ሳትጎዱ ሉዓላዊነት ሳታፈርሱ ጦርነት ሳትፈጥሩ ቀጠና ሳትረብሹ ብቻ ይሁን ነው የሚለው እኛም ከዛ ያዘለለ ጥያቄ መንግስት ጅንታይ ዝብል ዘሎ እቲ ሕቶ ናይ ኣፍ ደገ ባሕርናትናሲ ካብ ወደብ ዝሓለፈ ምዃኑ ካብ ወደብ ሓሊፉ ዋንነት ናይ ባሕሪ ሓትት ከም ዘሎ ስክፍታ የብሎምን ዋንነት ናይ ዓለም ለኻዊ ሕጊ ልኡላውነት ግዛኣታዊ ሓድነት ናይ ሓንቲ ሃገር ሒሶም ዋንነት ኣብ ዝሓትሉ ዘለዉ ማሕበረሰብ ዓለም ድማ ሕቶኹም ቅቡል እዩ ፅቡቕ ኣለኹም ኩናት ከይገበርኩም ሽግር ከይፈጠርኩም ጥራይ ግበርዎ ዝብል ዘሎ
How is that even possible? How's that going to happen? ንሓንቲ ልኡላውነት ሃገርሲ ብዘይ ዝኾነ ይኹን ኩናት ብኸመይ መንገዲ እዩ ዓለም ለኻዊ ሕጊ ፅቡቕ ኣለኹም ክብሎም ዝኽእል እንታይ እዩ ከቲ ፅቡቕ ዝበሃል ዘሎ እንታይ ንምግባር እዩ እንታይ ንምግባር እያ ዓለም ትትግፈና ኣላ ዝብሉ ዘለዉ ስለዚ ኩላታ ዘረባ ሸፋፊንካ ናብ ኩናት ንምውሳዳ እንተደይ ኮይኑ ንልኡላውነት ናይ ኤርትራ ብልኡላውነተይን ግዛኣታዊ ሓድነተይን ዲቤት የለን ኣብ 2000 I don't know 21 دي ولا 19 تويت ዝገበራ ኣቶ የማነ ገብረ መስቀል ዝገበራ ኣላ ብዙሕ ግዜ ደጋጊሙ ዝኾነ ክጽሕፍ ከሎ ብዛዕባ ልኡላውነት ደጊሞም ነታ ትዊት ይትዋየ እንታይ እትብልሳ ድማ ኤርትራ ትገብሮ ውዕላት ወይ እውን ስምምዓት ምዝኾነ ይኹን ሃገር ሰማያዊ ምድራዊ ባሕራዊ ልኡላውነታ ብዘይ ትንክፍ እዩ ስለዚ ዝኾነ ይኹን ንሕና ንገብሮ ስምምዓት ይኹን ዲልስ ንልኡላውነት ናይ ኤርትራ ኣብ ምልክት ሕቶ ዝእቱ ይኮነን ንልኡላውነት ናይ ኤርትራ ኣኽቢሩ ንዓለም ለኻዊ ሕጊ ኣኽቢሩ ዝግበር ስምምዕ እንተዘይኮይኑ ካብ ወፃኢ ስምምዕ ንክንገብር ሸውሃት የብልናን ብምባል ተደጋጋሚ መሊሶምሎም ነይሮም እቲ ሕቶ ኣብይ ኣሕመድ ውግእ ይደሊ ከም ዘሎ ፍሉጥ እዩ ውግእ ይደሊ ከም ዘሎ ድማ ከምዚ ሃንደበታዊ ወይ እውን ዘይንፅበዮ ነጥቢ ወይ እውን ዘይንፅበዮ ቴማ ከም ዘይኮነ ክንግንዘብ ኣለና እንታይ እየ ዝብል ዘለኹ ኣብዚ ስምዕዎ እቲ ኣጀንዳ ናቱ ናበይ ዝኸደ ወይ እውን ንምንታይ ዕላማ ከምዚ ሸንኮለል ከብለና ይመርፅ ከም ዘሎ ኣብይ ኣሕመድ ኢንቴንሽንስ ናቱ ድሌት ናቱ ባህጊ ናቱ ነቲ ንሱ ዘለዎ ፀገም ክወፀሉ ስለ ዘይከኣለ ነቲ ፀገሙ ናባና ከስግሮ ስለ ዝደሊ ዘሎ እዩ I'm going to give you few examples ስለምንታይ ኣብይ ኣሕመድ ምስ ኤርትራ ዝኽየድ ዘሎ ሽግር ይመርፆ ከም ዘሎ ኣብዚ ንኸይድ እጂ ኢትዮጵያ ውስጥ 10 ዓመት 20 ዓመት ውጊያ ማስቀጠል ይቻላል ምንም ችግር የለም ክላሽም አለ ጥይትም አለ ሰውም አለ ከሁለት ሶስት ክልሎች ብቻ በሳምንታት ጊዜ ውስጥ በአንድ ሳምንት በሁለት ሳምንት በሶስት ሳምንት ጊዜ ውስጥ 100,000 ልዩ ኃይል ይሰለጠነ የታጠቀ የተደራጀ ማውጣት ይቻላል አይ ልዩ ኃይል አይበቃም ሚሊሻ ነው የሚያስፈልገው ከተባለ በጥቂት ወራት በአንድ በሁለት ወር ጊዜ ውስጥ ግማሽ ሚሊዮን ሚሊሻ ከሞላ ጎደል የታጠቀ ከሞላ ጎደል መተኮስ የሚችል ማውጣት ይቻላል እንደምታውቁት 100 ሚሊዮን ሀገር ሰምዖ ይኹም ህዝብ ሀገር ስለሆነ ሌላ 1 ሚሊዮን ወጣት ቀስቅሶ አሰልጥኖ ማስራት ይቻላል ኢትዮጵያ ውስጥ 10 ዓመት 20 ዓመት ውጊያ ማስቀጠል ይቻላል እዚ ሰብ እዚ ኢንቴንሽንስ ናቱ መደብ ናቱ ኩናት መቐፀሊ ናይ ስልጣኑ ንኽጥቀመሉ ድሕር ዝብል መራሒ ከም ዘይኮነ ይዝነግር ዘሎ ብዚ ሕዝቢ ስለ ዘለዎ ሰብ ዝሞተ እንተሞተ ኣብዛ ሃገር እዚ ኩናት ን10 ዓመት ከተቐፅሎ ትኽእል ኢኻ 100,000 ሞቱልካ ካልእ 100,000 ተሰልጥን 100,000 ይጠፉኻ ካልእ 100,000 ከተሰልጥን 100,000 ይጠፉኻ ካልእ 100,000 ከተሰልጥን ፀገም የለን እዚ እንታይ ማለት እዩ ሳብ ራትሊንግ ይብልዎ እዚ ሓይሊ ኣለና ህዝቢ ኣለና ሰራዊት ክንገብር ንኽእል ኢና ብምባል ንኤርትራ ኣጨናኒቑ ወይ እውን ተስፋ ኣቑሪፁ ወይ እውን ኣሰናቢዱ መንግስቲ ኤርትራ ዘለዎ ኣጀንዳ ዘለዎ ዕላማ ዘለዎ መርገፂ ቀይሩ ንኢትዮጵያ ንኣብ ኣሕመድ ብናቱ ካልኩሌሽን ማለት እዩ ኦኬ በቃ ተረዲና ካለና እዚ ትብሎ ዘለካ ስለ ደሰንበደና በቃ ዓሰብ ውሰዳ ክብልዎ እዩ ዝሓስብ ዘሎ ኣሚን ጥዑይ ኣማኻሪ የብሉን ሰብ እዚ ታሪክ ናይ ኤርትራ ናይ ቅድሚ 50 ዓመት ዝነበረ ከንብብ ኣይካለን ኣብ ናቕፋ ኮፍ ኢሎም 10,000 5,000 2,000 5,000 10,000 እናበሉ ተኣኪቦም ኣብ በረኻ ደጋፊ የብሎም ገለ የብሎም ኣብ ሓደ ጎቦ ተፀጊዖም ን30 ዓመት ተቓሊሶም ንኢትዮጵያ ምስ ኩሉ ፀጋታታን ምስ ሕብረ ሶቪየታን ምስ ኩሉ ነገራታን ከም ዝሰበርዋስ ኣይፈልጥን እንዲ ኮይኑ ብሓነስከ ርእሱ እኳ ናይ ነዋሕ ኣይትሓስብን እያ ድበሃል ትማሊ ንሶም ተደይነብሩስ እንታይ ምዃንና ክሓስቦ ይክእልኒ እየ ዝብል ዝነበረ ከመይ ገይሩ ሻዕብያ ከጥዕኖ ክኢሉ ኣይርድኦ እንዲ ኮይኑ ግን ትዕቢት ስለ ዘሎ ነቲ ኩነታት ነቲ ናይ ኩናት ቀውሲ ድማ መናውሒ ናይ ስልጣኑ ክጥቀመሉ ስለ ዝደሊ ዘሎ እዩ እዛ ዘረባ እዚኣ ግን ኣብይ ኣሕመድ ንስለ ዘረባ ዝበላ ከም ዘይኮነ ንፈልጥ ኣለና ተስዋይ ድማ እዚ ሰብ እዚ ክፈርስ ኣለዎ ዝብል መርገፂ ንክህልወካ ዘገድድ ዘሎ እታ ክፈርስ ኣለዋ ትብል ግን ፀገም ትፈጥር ኣላ ምክንያቱ ክልተ ነገራት ክርየኩም እየ ሓንቲ ኣብዚ ኣቶ ኣማንኤል ቢደማርያም ሓንቲ ኣርቲክል ጽሒፉ ብዙሕ ሕማም ተሰሚዓቶም ኣላ እዚ ድማ the final offensive why Eritrea must seize its moment to end the Ethiopian threat እዚኣ ኣርቲክል እዚኣ ናይ መብዛሕቲ ናይ ኤርትራውያን ተሓሳስባ ኣብዚ ሕጂ ደረጃ ከይፈተና ንበፅሓ ዘለና ኢና መብዛሕቲ ኤርትራውያን ነዊሕ ዝብላይ ግን ካብ ኣማንኤል ብምውፅኣ
ብዙሓት ኢትዮጵያውያን ብቁጥዐ ክዛረቡ የለኹ ስለምንታይ መንግስቲ ኤርትራ ዘይመርፃ ምዃናውን ብዙሓት ክዛረቡ ጀሚሮም ኣለዉ እንታይ ዝብል ዘሎ central argument Eritrea must act decisively to neutralize the long-standing Ethiopian threat and secure lasting sovereignty. The current moment presents a strategic opportunity due to Ethiopia's internal fragmentation and weakened state. Now, Amanuel ዝብሎ ዘሎ ዘረባ ኣብ ኣእምሮ ኤርትራውን ድሕራቲኻ ትኽክለኛ ዘረባ እዩ ምናልባት ኣብዚ ሕጂ ዘለና መድረክ ከም ኣማኑኤል ዝኣመሰለ ኣብ ስኮለር ብኢትዮጵያውያን ማዕበ ክብሪ ዝወሃቦ ነዛ ዘረባ ስለ ዝበላ ሕሚማቶም ኣላ ብጣዕሚ እንታይ ዝብል ዘሎ ኣቶ ኣማኑኤል ዝብል ዘሎ ኢትዮጵያ ንመዋዕል ህዝቢ ኤርትራ ዘሳቀየት ህዝቢ ኢትዮጵያ ተኮነስ መርሕነት ናይ 4 ኪሎ መዋዕል ነይረትን ህዝቢ ኤርትራ ዋጋ ዘኽፈለ እዩ እዚ ሕጂ ዘለዎ ኩነታት ስርዓት ናይ ኣቢ ነቲ ኢትዮጵያ ኣውዲቕዎ ዘሎ ኩነታት መንግስቲ ኤርትራ ሓንሳብ እናሓዋሩ ነዚ ስግኣት እዚ ነዚ ፀገም እዚ ሓንሳብ እናሓዋሩ መፍትሒ ክገብረሉ ይግባእ. So Eritrea's struggle to sovereignty spans over 80 years, marked by war, betrayal, and siege. And then in the 1991 victory over the Derg regime was strategic but incomplete. Ethiopia's hegemonic ambitions persisted, culminating in the 1998 border war. ስለዚህ እንታይ ዝብል ዘሎ ኢትዮጵያ ን80 ዓመታት ንኤርትራ ዋጋ ዘኽፈለት ሃገር እያ እቲ ዕንደራናታ ናይ ምስሕፋ ሕልምናታን ድማ ንህዝቢ ኤርትራ ብዙሕ ዋጋ የኽፍለሎ ወላው ካብ 1991 ስትራቴጂካዊ ዓወት ነቲ ፀገም ነቲ ዝነበረ ብዶ ካብ ስሩ ክምንቅስዎ ኣዲስ ኣበባ ኣትዮም ስርዓት ክቕይሩ እንተኻኣሉ እቲ ዝተገበረ ስጉምቲ ኣዝዩ ብሉፅ ክነሱ ምሉእ ኣይነበረን ምክንያቱ እቲ ንሳቶም ኣሚኖም ኣብኡ ዘቐመጥዎ ተገምቲሉ ድሕሪ 7 ዓመት ኣብ 1998 ዓብ ኩናት ገይሩ ብዙሕ ዕንወትን ብዙሕ ክሳራን ብዙሕ ፀገምናን ፈጢሩ ማለት እዩ ሕጂ እውን ኣብ 2018 ዝተፈተነ ተመሳሳሊ ፀገም ወሊዱ ሕጂ ዘለና ኩነታት ስለዚ እቲ 4 ኪሎ ብዘይገድዝ ብኸመይ መንገዲ ንቕይሮ ኣለና ግዜ ወሲዱ ኣንፃርና ገቢሉ ክመፀና ከም ዝኽእል ከም ንቡር ጌርና ስለ ንወስዶ እታ ኢትዮጵያ ትበሃል ኩልና ንፈልጣ ኢና እታ ዘረባ ክንዛረባ ይደለና ከተብቃዕ ክትክእል ኣለዋ ዝብል እዩ እዚ ዘረባ እዚ ግን ልክዕ ኣብዚ ሕጂ ዘለናዮ ትክክለኛ እዋኑ ይኮነን ኣይኖ ኣማኑኤል እውን ዓቕሊ ስለተወድኦ ጥራይ ዝብል ዘሎ ስለምንታይ ኢና ከም ንብል ዘለና ኣብይ ኣሕመድ ነዛ ዘረባ ናይ ኣማኑኤል ብኢደ ማርያም ዝብላ ዘሎን ምናልባት ካብ መንግስቲ ኤርትራ እዚኣ እንተወፂኣቶ ካላስ እዚኣታ ናይ መወዳእታ ዝደለያ ዘሎ እዩ ከፍርሱና እዮም ዝደልዩ ዘለዉ ዝብል ፕሮፓጋንዳ ንክሰርሓላ ብዙሓት ኢትዮጵያውያን ክምልስሉ ስለ ዝረኣዩ ነዛ ዘረባ እዚኣ ማለት እዩ ስለዚ ኣማኑኤል ዝብሎ ዘሎ ቃንዛ ናይ ዝበፅሐ ህዝቢ ኤርትራ እዩ ዘለናዮ መድረክ ግን እዛ ዘረባ እዚኣ ንኤርትራ ተርባሓደ ትጎድኣ እንድሕር ኢልና ዝያዳ ትጎድኣ እያ ምክንያቱ ኣብይ ኣሕመድ ብዝኸዶ ዘሎ መንገዲ ናይ ምውዳቕ ተኽእሎ ስለ ዘሎ እቲ ኩናት ናብ ኤርትራ ዝዛረቦ ዘሎ ብዓብዪ እውን ንምንታይ ዕላማ ምዃኑ ክንርዳእ ክንክእል ኣለና ስለዚ እዛ ዘረባ ብዙሕ ክርክር ፈጢራ ኣላ ባይ ደ ወይ ናብቲ ክርክር ዝብልዎ ዘለዉ ከይሰገርኩ ከለኹ ሓንቲ ነገር ምሳኻትኩም ሼር ክገብራ ዝደሊ ነራ እንተረኺበያ ኣብዚ ቀረባ if there was one thing give me a second እዚኣ ይመስለኒ እዚኣ ትሪእዋ ዘለኹም እዚ ኤርትራያን የሎ ፔጅስ ዝበሃል ሰዲዶም ላይ ነይሮም ብዛዕባ ኤርትራ ልክዕ ከም ኣማዞን ናይ ኤርትራ እዩ ኣማዞን ጌርኩም ወሰድዎ ትካል ናትኩም ኣብ ሙሉእ ኤሮጳ ዘለኹም ኣብ ሙሉእ ኣሜሪካ ዘለኹም ኣውስትሬልያ ዘለኹም ኢማራት ዘለኹም ወላ እውን ኣብ ኤርትራ ዘለኹም ሓደ ኤርትራዊ ትካል ናትኩምን ቢዝነስ ናትኩምን ክፈልጦ እንድሕሪ ኮይንኩም ኣብዚ ዌብሳይት ኣትኹም ተመዝገቡ ሽዑ ኩሉ ኤርትራዊ ዝኾነ ይኹን ናይ ዙርያ ዲኻ ደሊኻ ናይ መኪና ዲኻ ደሊኻ ናይ ስኒ ዲኻ ደሊኻ ናይ ገለ ዲኻ ደሊኻ ኣብዚ ትካል እዚ ኩሉ እንተተመዝጊቡ ብዘየገድስ ኣበይ ናይ ዓለም ንቕመጥ ኣለና ኣብዚ ቦታ እዚ እቲ ትካል እንታይ ዓይነት ትካል እዩ እንታይ ዓይነት ስራሕ ኣለዎ ተኣማንነት ኣለዎ ዲ ወላ ንስርቅስ ተባሂሉ ዝተገበረ እዩ እዛ ዌብሳይት እዚኣ ንኤርትራውያን ከም ሓንቲ መወከሲ ዕዳጋ ንትካላት ናይ ኤርትራ ድማ ክንደይ ትካላት ኣለዉ እንታይ ዓይነት ትካላት ኣለዉ ንክንፈልጥ ክትሕግዘና ትኽእል እያ ኢሎም ዝሰርሕዋ እያ ስለዚ ፕሊዝ ተጠቀሙላ ናብ ካልኦት እውን ሼር ግበርዋ ኣዝያ ኣገዳሲት ዌብሳይት ኮይና ስለ ዝረኸብኳ እያ ክምለስ ኢና ሕጂ ኣብ ካልእ ግዜ እውን ክደግመልኩም ክፍትነ ምንታን እቲ ነገር ከይንሰግሮ ከምኡ ጌርና ንህዝብና ክንድግፍ ድማ ንፈትን ሕጂ እታ ኣርቲክል ነዋሕ እንድያ ኣብ ነፋሲት ያ ወሪዳ ዘላ ከም በዓል ንኣምን ዘለቀ ዝበልዎ ድማ henderson እቲ ናይ ኣማኑኤል ቁጥዐ ካበይ ከም ዝመፅእ ይርዳእኒ ኢሉ ቁጥዐ ናይ ኣማኑኤል ካበይ ከም ዝመፀ ወይ እውን ናይ ኤርትራውያን ቁጥዐ ካበይ ከም ዝመፅእ ዘሎ ይርዳእና እዩ ንጉሆም ምሽየትን ካድረታት ናይ ኣቢ ብልኡላውነቶም ብናፅነቶም ብዕጮኦም ብመፃእዮም ብኩሉ ነገሮም ክፍክርሎምን ከናሽዎምን ከዳኽምዎምን ስለ ዝውዕሉ ዘለዉ ዓቕሎም ምስ ፀበቦም ወይ ብሕርቃን ዝብልዎ ዘረባ ክኸውን ይኽእል
كم زغل كنردع كنكلالنا أبناتهم جامعاتنا نتكونتات كنريا كنكلالنا. Its leadership has historically been far more strategic, prudent, and measured. As President Sias once reminded us, when your neighbor's house burns, the fire can also reach you. ስለዚህ መንግስት ኤርትራ ግን ከምዛ ናይ አማኑኤል ዝብላ ዘሎ ርእይቶ ዘይኮነ ጥንቁቅ ዝኾነ ፖለቲካ ብሱል ዝኾነ ፖለቲካ ልቦና ዝመልኦ ፖለቲካ ወይ እውን መርገፂ ከም ዘለዎን ምክንያቱ ከም ቃል ናይ ፕሬዚደንት ኢሳያስ ተኮይኑ ጎረቤትካ እንተተቃፂሉ ሓውና ባኻ ምምፁ ስለ ዘይተርፍ ዝብል መርገፂ ስለ ዘለዎም ስለዚ እንታይ ኢሎም ነይሮም ኤርትራውያን ብብዝሒ ምውዳቅ ናይ ኢትዮጵያን ምፍራስ ናይ ኢትዮጵያን ክዛረቡ ይውዕሉ ኣለው እዚ ድማ ንዓኻትኩም ዝያዳ ፀገም ክፈጥረልኩም ብፍላይ ምስ ግብፂ ትኸድዎ ዘለኹም ንሪኦ ስለ ዘለና ህዝቢ ኤርትራ ህዝቢ ኢትዮጵያ ንዓቢ ክድግፎ ከም ዝኽእል ስለዚ under الدرجة بحفشة سفع زخونة ديبيت برتع زخونة ديبيت نزي أمانيل زبالو ألو تاو ملسي سلمتاي إيرتراويان ودكاتنا إثيوبيا يمنيلو أبي نعناون زو كلا يكون ناتبالي بزوع زربايت زرب زلو كم إيرتراويان كوينا هنريو خلنا تكونتات ولا نالكم proud to be Eritrean زبلون مالي سلم نيرو we will form an alliance with anyone to deter Abiy PP hegemonic ambitions but that doesn't mean Eritreans and Eritrea government wants to balkanize Ethiopia. So Ethiopia نمفرس agenda هلينا ده كونجن أبي أحمد مخانه علينا فلتنا لنا يلوم تحفلو أبزو وانزي political إنك عاوني يدلي كما مني زع مسألة تابي مسيو كم يبل كم زلوا تسمو غير زرداناجن لعلت إنك عا جدليو مدرك كم زلنا بمفلات يدلي وني هتعبي حنتز دليا زلون زمنيا زلون انتهيسا ني إرترا أنصار ني إرتراسي ني إثيوبيا كتفرسات دل زلا بمبال كل إثيوبياوي أبغنو كسلفلو يدللو زي زربا زياها وسيقكم سمعوها انتايري ينيري إثيوبياويان ببزح سراوي كونوا له خمس خولي زمنا دبلكم تاني well listen to this one now የመንግስት ትምህርት ቤት ልጅ የመንግስት ትምህርት ቤት ተማሪ ከሆነ ብሔራዊ ፈተናን ከሚያልፍ ግመል በመርፌ ቀዳዳ ብታልፍ ይቀላል። እኔ አይደለሁም ያልኩት። ያለፉትን 4 ዓመታት የትምህርት ሚኒስቴር ሪፖርት ብታዩት ከ1000 በላይ የሚሆኑ የመንግስት ትምህርት ቤቶች አንድ ተማሪ እንኳን አላሳለፉ። ያስፈተነው ቁጥር 3106 ትምህርት ቤቶች ናቸው። ከዚህ ውስጥ 1328 የሚሆኑ ትምህርት ቤቶች አንድም ተማሪ አላሳለፉ። ይሄ እኮ በጣም አስደንጋጭ ቁጥር ነው። በ2014 እና በ2015 6 ሚሊዮን ተማሪ ወደቀ። ይሄ ማለት ከመቶ ተማሪ 3ቱ ብቻ ነው ያለፈው። ከዛ በ2016 ግማሽ ሚሊዮኑ እንታይ ዝብለኩም ዘሎ እንድሕር ሰሚዕኩሞ እዚ አብይ አሕመድ እንታይ ብለና ነይሩ ይብለኩም ፀኒዩ ኢትዮጵያ ብዙሕ ወታደራት ንኽትገብር ፀገም የብላን ብለና ፀኒዩ አብይ አሕመድ ኣመና ብዙሓት ወታደራት ንኽንገብር ፀገም የብልናን ብለና ፀኒዩ ብትክክል ድማ ኣብ ባይታ እንታይ እዮም ዝገብሩ ዘለዉ መንእሰይ ናቶም ካብ ፓብሊክ ስኩልስ ካብቲ ናይ መንግስቲ ቤት ትምህርቲ ጠቕላላ ኣብቲ ማትሪክ ዝበሃል ወይ እውን ናይ መወዳእታ ንተምሃሮ ዝወሃብ ፈተና ማትሪኩሌሽን ማለት እዩ ዝሓልፍ ሰብ ከም ዘየለ ኣብ ዝሓለፈ 4 ዓመት ወላ ሓደ ሰብ ከም ዘይሓለፈ እዮም ዝነግሩ ዘለዉ ስለዚ እዚ ሰብ እዚ ብብዝሒ ዝተርፍ ዘሎ እንታይ ዝኸውን ዘሎ ንወታደር ንክኸውን ድልው ማለት እዩ ካላ ኣማራፂ ስለ ዘይብሉ እቲ ፓብሊክ ስኩልስ ወይ እውን እቲ መንግስቲ ዝህቦ ዘሎ ቤት ትምህርትታት እንታይ ከም ዝመስል እዮም ዝነግሩና ዘለዉ ኢትዮጵያ ብደረጃ ትምህርቲ ኣመና ወዲቓ ከም ዘላ እዮም ዝነግሩ ዘለዉ ዝበዝሐ ሰብ ኣበይ ዝመሃር እስከ ኣብ ናይ መንግስቲ ቤት ትምህርቲ ዝመሃር ኣብ ኤርትራ ኣይደኖ ናይ ግሊ ቤት ትምህርቲ ዝበሃል ከሎ ዲ ንምዃኑ ርግፀኛ ኣይኮንኩን ኣነ ናይ ግሊ ቤት ትምህርትታት ዝመሃሩ ሜይቢ ውሕዳት ሰባት ህልው ኾኑ እዮም ዝበዝሐ ሰብ ግን ኣብ ናይ መንግስቲ ዝመሃር እቲ ናይ መንግስቲ ትምህርቲ እዚኣ ፅቡቅ ገይረ ከብስለልኩም እየ ኣብ ኣሜሪካ ዘለኹም ሰባት እዚ ከይርዳእኩም ይኽእል እዩ ኣብ ኣሜሪካ ብዙሕ ሰብ ገንዘብ ምስ ረኸበ ኣብ ናይ ብሕቲ ናይ ግሊ ቤት ትምህርትታት እዩ ዝሰዶም ደቁ መስለኒ ኣብ ስዊዘርላንድ እየ ዝነብር ሓንቲ ካብተን ዝሃብተማ ሃገራት ናይ ግሊ ቤት ትምህርቲ ዝበሃል የለን ኣብዚ እንተሎ ኮይኑ ኣሎ ኢንተርናሽናል ስኩል ዝብልዎ ሓደ ካብቲ ናይ ስዊስ ቤት ትምህርቲ ኣይፅብቕን እዩ እንተሎ ኮይኑ ንምንታይ እዩ ኢንተርናሽናል ሲቲዘንስ ንኣብነት ካምፓኒታት ናይ ስዊስ ካብ ብዙሕ ዓለማት ዝመፁ ሰራሕተኛታት ስለ ዘሎም ሓደ ግዜ ምስ ስድሮም ስለ ዝመፁ ቋንቋ ስለ ዘይክእሉ ደቆም ብቋንቋ ጀርመንን ብገለን ክመሃሩ ስለ ዘይክእሉ ንዖም ኢሉ ዝተገበረ ኣዝዩ ክቡር ኣሎ ኣብኡ ዝመሃሩ ሰባት ኣሎ ኣብዛ ዓዲ ተወሊዱ ደቁ ናብኡ ዝሰድድ ግን የለን እቲ ዘለኻዮ ከባቢ ቤት ትምህርቲ ከማን ኣይትመርፅን ኢኻ ኣብዛ ዓዲ እታ ዘለኻዮ ከባቢ ኣባይ ኢኻ ትኸይድ ነፍሲ ወከፍ ቤት ትምህርቲ ድማ ዝተማለየ እዩ ኦኬ ውድድር ኣለዎ ኣብዚ እውን ምክንያቱ ከም ናይ ኣሜሪካ ስርዓት ስለ ዘለና እንታይ ንክብለኩም ኢለ ኣብ ሃገር ምዕባለ ክመፅእ እንተኮይኑ ትምህርቲ ብርትዓዊ መንገዲ ንኩሉ ዜጋ ክፉት ክኸውን ኣሎ
ዓይነትን ጽባቐ ናይ ትምህርቲ ድማ ልዑል ክኸውን ክኽእል ኣሎ ነዚ ክገብር ዘይክእል መንግስቲ ድማ ብዘይገታቱ ተገዳስነት ኣለዎ ክትብሎ ይትኽእል ኢኻ ስለዚ ከም ፖሊስ ኣብ ኤርትራ ዘሎ ኩሉ ቆልዓ ክመሃር ከም ዘለዎን ብዝተኻለ መጠን ድማ ዓይነት ናይቲ ትምህርቲ ንኩሉ እቲ ስድራ ቤታት ንኩሉ እቲ ህዝቢ ተመጣጣኒ ኩሉ ኣብ ሓደ ደረጃ ከተምፅኦ እኳ ከቢድ ተኾነ ግን ብዝተኻለ መጠን ተመሳሳሊ ፋንዲንግ ዘለዎ እዚ ክበሃል ከሎ ኣነ መንደፈራ ተማሂረ ወይ እውን ከረን ተማሂረ ኣብ ዩኒቨርሲቲ ስመራ ክኣቱ ዝኽኣልኩ ደቂ ተሰነይ ነይሮም እዮም ደቂ ባሮንቱ ነይሮም እዮም ደቂ ባፅዕ ነይሮም እዮም ደቂ ናቕፋ ነይሮም እዮም ደቂ ዓዲ ኋላ ነይሮም እዮም ደቂ ሰንዓፈ ነይሮም እዮም ኣነ ነው ካብ ብዙሕ ቦታታት ናብ ዩኒቨርሲቲ ኣነ ከለኹ ዝመፁ ነይሮም እዚ ማለት እንታይ ማለት እዩ እቲ ቤት ትምህርትታት ካብ ኩሉ ዋላ እኳ ብቁፅሪ ከተወዳድሮ ከለኻ ኩሉ ሓደ ነይሩ ማዕረ ዝኾኑ ሰባት ይሕልፉ ነይሮም ተደይበልና ካብ ኩሉ ዞባታት ካብ ኩሉ ከተማታት ካብ ኩሉ ኩርናዓት ናይቲ ሃገር ዝመፅእ ሰብ ነይሩ ኣብቲ ዩኒቨርሲቲ እዚ ከዓ መሬት ወይ ብብቅዓት ጥራይ ዝዕቀን እምበር ብጂኦግራፊካዊ ኣቀማምጣናትካን ብደረጃ ቁጠባ ናይ ስድራ ቤትካን ገለን ዝኾነ ኣይኮነን ነይሩ እቲ ትምህርቲ ኣብ ኤርትራ ሕጂ እውን ከምኡ እዩ ዘሎ እንታይ ማለት እዩ ኣብ ኤርትራ እቲ ፊሎዞፊ ናይቲ ትምህርቲ ይኹን ጥዕና እቲ መንግስቲ ነቲ ዘለዎ ፀጋታት ኣብ ምምቕራሕ ርትዓዊ ዝኾነ ኣገባብ ከም ዝኽተል ኢና ንርኢ ኣብ በዓል ኢትዮጵያ ግን ከምኡ ይኮነን ኣብ ኣዲስ ኣበባ ኣበይ ከባቢ ትቕመጥ እንታይ ዓይነት ደሞዝ ኣለካ ደቂ ካበይ ቤት ትምህርቲ ይኸዱ እንታይ ዓይነት ትምህርቲ ይረኽቡ እንታይ ዓይነት ሕክምና ይረኽቡ ንሱ እዩ ዝውስኖ ድኻ እንድሕሪ ኮንካ ተፈሪድካ ኢኻ በዓል ኢትዮጵያ ተፈሪድካ ኢኻ ዝኻ ይፍ ኖ ቻንስ ማትሪክ ክትሓልፍ ዩኒቨርሲቲ ክትኣቱ ኣይከኣልኒ እዮም ዝብሉካ ዘለዉ ኣብ ዝሓለፈ 4 ዓመት ዝሓለፈ ሰብ የለን ድኻ ኮይኑ ኣብ ናይ መንግስቲ ቤት ትምህርቲ ተማሂሩ ናብቲ ማትሪክ ዝሓልፍ የለን ስለዚ ዩኒቨርሲቲ ንዓኻ ይምልከትን እዩ ኣብ ፕራይቬት ስኩል ክትምሃር ኣለካ ሜይ ኣብ በዓል ትግራይ ሓይሽ ኸውን እዚ ኣይ ዶንት ኖ ኣብቲ ካልእ ኢትዮጵያ ዝበፅሐ ግን ከምዚ ንሪኦ ዘለና ኢና ህፃናት ቤት ትምህርቲ ዘይኮኑ ኣብ ኣምሓራ ክንደይ ከም ዝኾኑ ርኢና ነና ነዚኦም ኩሎም ድማ ኣብ ንምንታይ ይጥቀመሎም ኣሎ ከምዛ ንሪኦ ውጊያ ማስቀጠል ይቻላል ምንም ችግር የለም ክላሽም አለ ጥይትም አለ ሰውም አለ ከሁለት ሶስት ክልሎች ብቻ በሳምንታት ጊዜ ውስጥ በአንድ ሳምንት በሁለት ልክዕ ከምዛ ንብሎ ዘለና ንውትድርና ክትጥቀመሎም ከም ዝኽእልን እቲ ኣጀንዳ ድማ ከምዚ ጌርካ ነቲ ሰብ መጀመርያ ተደንቁሮ ድሓር ድማ ስራሕ ስለዘይብሉ ዕድል ስለዘይብሉ ወታደር ኮይኑ ንሓዋሩ ክነብረልካ ይኽእል ዝብል ፊሎዞፊ ዝኽተል መራሒ ኢና ንርኢ ዘለና ናይዚ መራሒ እዚ ፀበሉ ኣይልከየና ጥራይና ክንብል ንኽእል ሕጂ እስከ ናብ ካልእ ኣርእስቲ ክንሰግር ክንፍትና let's start with this one what's going on ኣብዚ እስከ ንርኢ Bizarre, rambling, combative, weird, take your pick. Any of these words could describe Donald Trump yesterday. That's when he returned to the United Nations, his first General Assembly of his second term as president, and the setting was stark. Multiple wars, a global tariff conflict, rising rivalries, and a rampant climate emergency. The world needed some words of healing, some hope and optimism. Instead, it got Donald Trump. His arrival at the UNGA did not go well. After entering the building, Trump and the First Lady stepped on the escalator. ዶናልድ ትራምፕ ኣብ እዚ ክፋል ዜና ዝገብረልኩም ዘለኹ ኣብ ኢንተርናሽናል ዜና ናይቲ ዝገብሮ ዘለኹ እዩ ኣብ ዝሓለፈት ቪድዮ ናተይ ኣነ ክርዶ ብዘይክእል ቆሪፆም እቲ ናይ ኢንተርናሽናል ዜና ኣብዚ ቻነል እዚ ብዙሕ ዊርድ ዝኾነ ፀገማት እዩ ዘጋጥም ምናልባት ሓደ መዓልቲ እዚ ቻነል እዚ ክዕፆ ይኽእል እዩ ዝበልኩኹም ድማ ንዓኻትኩም ፀልየ ወይ እውን ኣሉታዊ ነቐፌታ ናትኩም ስለዘሰንበደኒ ገለ ኣይኮነን ተፃብኦ ብዙሕ እዩ ዘለዎ እዚ ቻነል እዚ ብዙሕ ተፃብኦ ኣለዎ እዚ ቻነል እዚ ምክንያቱ ነቕርቦ ሓበሬታ ከም ትፈልጥዎ ብዙሕ ምግናን ዘድልዮ ኣይኮነን እቲ ምዕራባዊ ሚድያ ወይ እውን ኣብዚ ኤሮፓ ኮንካ ነቲ ምዕራባዊ ዓለም ክትውድሰሉ እዩ ዝደሊ ንዑ ኣንፃሩ ወይ እውን ነቲ ሓቂ ክትዛረብ ተጀሚርካ ዘለካ ብድሆታት ብዙሕ ብፍላይ ንእስራኤል ዝነቅፍ ሓበሬታ ወላ እውን ሓቂ ዘለዎ እንተተዛሪብካ ፀገም ከም ዘለዎ መፍላጥ የድሊ ስለዚ እዚ ቻነል እዚ ብዙሕ ብድሆ እዩ ቪድዮ ዝሰራሕናዮ ባዕሉ ዝቁረፀሉ ዝዕፀወሉ ብዙሕ ብድሆታት እዩ ዘለዎ ሶ I have to tell you ሓደ መዓልቲ ጠቕላላ ነቲ ቻነል ክዓፅዎ ይኽእሉ እዮም መፍላት የድሊ ንመለስ ናብታ ርእሲ ብኸመይ ከምኡ ኢለኩም ከሰንብለኩም ወይ እውን ንዓኹም ስለ ፀላእኩ ወይ እውን እቲ ስራሕ ስለ ዘሰልቸወኒ ይኮነን ግን ኢት ካን ሃፕን ኣት ሰምደይ ቻው ከይበልናኩም ክንሰናበተኩም ከም ንኽእል ግምት ምግባር ኣገዳሲ እዩ ክነግረኩም ይደሊ እዚ ምክንያቱ ዋንደይ ሓደ ግዜ ክጋጥም ስለ ዝኽእል let's go back to the topic እንታይ ዝብል ዘሎ ኣብዚ ዶናልድ ትራምፕ ናብ ዩኤን ክኸይድ ከሎ ድራማ ብዙሕ እዩ ሓደ ንሱ ኣብቲ ሊፍት ክኣቱ ከሎ እንታይ ኮይኑ ልክዕ ናብቲ ዩኤን ክኸይድ ከሎ እቲ ሊፍት ናቱ ጠጠው ኢሉ ሃንደበት ጠጠው ኣቢሎሞ ዶናልድ ትራምፕ ድማ ብቁልጥዐ ክትኮስ ደልዩ እዚ ጥራይ ግን ኣይኮነን ኣብቲ ናይ መዛረቢ ቦታ ልክዕ ዲብ ኢሉ ክኸይድ ምስ ጀመረ እቲ ሊፍት ጠጠው ኣቢሎሞ ብዛዕባ እዚ ናብ ዩኤን ሰዲድዎ ዘሎ ደብዳቤ ከረየኩም እያ መን ተቆጢዑ ከም ዘሎን ብእግሩ ደይቡ ከም ትሪእዎ ዘለኹም መቕፃዕቲ እዩ ዝውን መን ገይርዎ ኣይፍለጥን እዩ ካብኡ ቀፂሉ ናብቲ
መዛረቢ ቦታ ፖዲየም ናይቲ ክዛረብ ኢሉ ምስ ጀመረ ድማ እቲ ነቲ ዘረባ ብስክሪን ገይሩ ዘርእዮ ዝነበረ ንሱ ጠጠው ኢሉ መስርሕ ኣብዩ ስለዚ ከይፈተወ ነቲ ዘረባ ብጥራዝ ናንበበት እቲ ፅሑፍ ናንበበ ንክዛረብ ተገዲዱ ማለት እዩ ኣመና ቆጥዒዎ ኣብ መንጎ ክዛረብ ከሎ ድማ ከም ዝገለጾ እቲ ዘረባ ናቱ ኣብቲ ኣብኡ ዝነበሩ መራሕቲ ክሰምዕዎ ከም ዘይክእሉ ገይርዎ ማለት እዩ I can only say that whoever's operating this teleprompter is in big trouble. All I got from the United Nations was an escalator that on the way up stopped right in the middle. If the First Lady wasn't in great shape, she would have fallen. But she's in great shape. We're both in good shape. We both stood. And then a teleprompter that didn't work. These are the two things I got from the United Nations. A bad. ስለዚህ ከማረር ይተራዩ ናይ ኣሜሪካ መራሒ ንዓለም ብድሌቱን ከም ድሌቱን ዝኸደላ ዘሎ ሃገር ዩኤን ይኹን ዓለም አንጻሩ ከም ዘላ ከምዚ መስኪን ቪክቲም ሁድ ባህል እዚ ብዙሕ ጭቆና ዘጋጥሞም ዘሎ ገይሩ ክዛረብ ፈቲኑ ብሓፈሻ ንኣዳም ገሮመይ ነይሩቲ ናይ ዩናይትድ ኔሽንስ ዝተገበረ ኩነታት ማለት እዩ ዶናልድ ትራምፕ ብዙሕ ቁጥዕን ብዙሕ ሕርቃንን ብዙሕ ሕማቕ ዘረባን ትዕቢትን ተሃዲድን ንዓለም ደስማዓሉ ኣጋጣመውን ነይሩ minutes to speak he ended up speaking for almost 1 hour and forget hope or positivity Trump leaned on complaints boasts and falsehoods. First, he launched into a MAGA speech. He said the US was the hottest country on earth. He touched upon the border and inflation. And then Trump turned to the world. He falsely claimed to have ended 7 wars. And once again, he added India and Pakistan to that list. I ended 7 wars. And in all cases, they were raging with countless. ከም ትሪእዎ ዘለኹም ከም ወትሩ ድማ ዘሎን ዘየለን ሓሶት ደማሚሩ ሸውዓተ ኩናት ጠጠው ከም ዘበለን ሓደ ካብኣቶም ድማ ኢትዮጵያን ግብፅን ብምባል ናይ ሰለስቲዮም ከምዚ ኢሉ ተዛሪቡ ብፍላይቶም ህንዳውያን ግን ኣይተዋሕጠሎምን ምክንያቱ ኣብ ምስ ፓኪስታን ኣብ ዝነበሮም ፀገም ንሱ ይኮነን ፈትሕዎ ባህልቲዮም ሳቶም so the story continues and ድራማ ናይ ዶናልድ ትራምፕ ድማ ብዝለዓለ ደረጃ ይቕፅል ኣሎ ሓንቲ ካብቲያ ኣዝያ ኣፀቢቓ ዘቆጣዓቶም ግን ንቻይናን ራሽያን ኣመልኪቱ ዝበለዩ ምናልባት ኣብዚ ከስማዓኩም የሳጥራ እሞ ድሕሪኡ ሓደ ኣገዳሲ ካልእ ኣርእሲ ተኸፊቱሉ ኣብቲ ዋዕላ Everything. You're going to have mahogany walls. They're going to give you plastic. Time. Quick context here. The likes of France and Canada have recognized Palestine this week. They've recognized it as a separate state, the Palestinian state. Their goal is to put pressure on Israel, basically force Prime Minister Netanyahu of Israel to end the war. But Trump questioned this approach. He said recognition was like rewarding Hamas. And then he turned to Ukraine. Once again, the US president took aim at India. He said India and China are the ብሓፈሻ ብጉዳይ ናይ ፈለስጢን ድማ ብዙሕ ኣዛራቢ ኮይኑሎ ንሱ ድማ እተን መራሕቲ ናይ ኤውሮጳ ከም በዓል ዓዲ እንግሊዝ ፈረንሳ ካናዳ ኣውስትራልያ ፖርቹጋል ኣቐድማ ኣቢለን ድማ ስፔን ኖርዌይ ከምኡውን ኣየርላንድ ዝኣመሰላ ናተን ሬኮግኒሽን ወይ እውን ኣፍልጦ ነታ ሃገረ ፈለስጢን ስለ ዝሃባ እዚ ጉዳይ እዚ ነፍሱ ዝኻለ ኣዛራቢ ኮይኑሎ ሓደ ካብቲ ብዙሕ ተዛርብ ዘሎ ኣብ ሚድያ ናይ ኤርትራውያን እውን ተደጋጋሚ ዝሰምዖ ዘለኹ ኣነ እውን ናተይ መርገፂ ክበሉ ዝደሊ ማለት እዩ ብጉዳይ ናይ ፈለስጢን እዩ ኤርትራ ኣብ ኣፍሪካ ኤርትራን ካሜሩንን ክልተ ሃገራት ጥራየን ክሳብ ሕጂ ኣፍልጦ ንፈለስጢን ክትህብ ዘይከኣለት ሃገር እያ ትበሃል ዘላ ኤርትራ ኣነ ብናተይ ኩነታት ክትሪኡ ከለኹም ብዙሕ ግዜ ከም ዝዛረቦ ኣብ ብዙሕ ደረጃታት ከም ዝዛረቦ ቃንዛ ናይ ህዝቢ ፈለስጢን ብፍላይ ድማ ቃንዛ ኣብ ቃዛ ዝፍፀም ዘሎ ግፍዒ ኣበርቲዐ ኣብዚ ቻነል እዚ ዝዛረቦ ነዚ ቻነል ድማ ብዙሕ ሓደጋታት ዝፈጠረለይን እዩ ሕጂ እውን ዝፈጥረለዩ ዘሎ እዩ የግዳስ ኤርትራ ስለምንታይ ንፈለስጢን ኣፍልጦ ዘይሃበታ ኣብዚያ ሕጂ ደረጃ እንድሕር ኢልኩምኒ ኣነ ቀዳማይ ዕላማናትና ኤርትራ ንጉዳይ ኤርትራ ጥራይ እዩ ሃገራዊ ረብሓ ናይ ኤርትራ ኩሎም እቶም ካልኦት ብካልእ ዝረብሑ ዘለዉ ይሓግዝዎ ንፈለስጢን ኣብ ዓለም 190 ሃገራት ኣለዋ let the others do the thing ኤርትራ ንሽተይ ሃገር እያ ዘይተኣደነ ፀገማትን ብድሆታትን ዝወርዳ ዘሎ እዩ ስለዚ ናትና ናይ ፎሬን ፖሊሲ ናይ ወፃኢ ፖሊሲ ናይ ኤርትራ እንታይ ክኾን ኣሎ ከም ናተይ ምርጫ ብዛዕባ ዝኾነ ከይተገደስካ ብዛዕባ ናይ ኤርትራ ናሽናል ኢንተረስት ጥራይ ክኾን ኣሎ ንፈለስጢን ንሓልየሎም ንድንግፀሎም ኩሉ ዝከኣለና ክንገብረሎም ንኽእል ናይ ኤርትራ ኣፍልጦ መሃብን ዘይመሃብን ዝገብሮ ፅልዋ እውን የብሉን ምናልባት ንኤርትራ ግን ምስ ኣሜሪካ ዘለዋ ዝምድና ንምዕራይ ክሕግዝ ዝኽእል እዩ ኣብዚ እዋን እዚ ድማ ኤርትራ ምስ ኣሜሪካ ዝምድና ክትፈጥር ትፍትነሉ ዘላ ጥንቃቐ ምግባር ኣገዳሲ ክኸውን ይኽእል እዩ
እስራኤል ናተነጸለ ይኸይ ስለዘሎ እስራኤል ንምሕጋዝ ዘይኮነ ወይ እውን እስራኤል ትገብሮ ዘላ ንምትብባዕ ዘይኮነ ኤርትራ ናታ ረብሓ ኣቐዲማ ስለትኸይ ዘላ መንግስቲ ኤርትራ ናቱ መርገፂ ክህልዎ ኸሊ ናቱ ኣመፃፅኣ ክህልዎ ኸሊ ኣነ ግን ከም ኤርትራዊ ናተይ መርገፂ ኤርትራ ኣብዚ እዋን እዚ ንኣሜሪካ ወይ ዶናልድ ትራምፕ ዘቆጥዕ እንተዘይገበረት ደስ ይብለኒ it doesn't matter እንታይ ምዃኑ ኤርትራ ምስ ኣሜሪካ ዘሰሓባ ነገር ዘይምግባር ዝበለፀ እዩ ስለዚ እዚ ሕጂ ትገብሮ ዘላ ፖሊሲ ኣይፀልኦን ያነ ወላ እኳ ንፈለስጢማውያን ንህዝቢ ጋዛ ኣመና ዝሓልየሎም ትኾንኩ ቀዳምነት ናተይ ረብሓና ኤርትራ እዩ ኤርትራ ንእሽተይ ሃገር እያ ብዙሕ በደላትን ብዙሕ ግፍዕን ብዙሕ ፀገምን ወሪድዋ ስለ ዘሎ ኣብ ዓይኒ ናይ ኣሜሪካ ባዕሉታ ክትኣቱ ይደሊና ኣብዚ እዋን እዚ ስለዚ መብዛሕትአን ሃገራት ንፈለስጢን ኣፍልጦ ክብዋ ከለዉ ኣብ 1988 እዮም ኣፍልጦ ይቦም ኤርትራ ናፅነቱ ናይ ነበረና ኣብቲ እዋን እቲ ስለዚ ኤርትራ ደንጉያ ዝመፀት ገና እግራ ከይረገፀት ድማ ብብድሆታትን ብእገዳን እከታት ፀገብ ዘላ እያ ስለዚ ኣብቲ ፖለቲካ ናይ ዓበይቲ ኢዳ እንተዘይሓዊሳ ንፀልኦ ነገር ኣይኮነን ብሓፈሻ እቲ ዘረባ ግን ዓብዪ መኣዝን ናብ ዝገፁ ከይድሎ ሕጂ optimistic over the additional assistance from the United States against Russia. Vladimir Putin, listen. President Trump understands that we need more pressure on him. There's not enough pressure from Europe. They are our partners, but it's not enough. We need pressure directly on Putin, and we count on sanctions from the United States side. Meanwhile, President Trump is saying, quote, in a huge Truth Social post, I'll take an excerpt, I think Ukraine... Donald Trump has always thrived on keeping people guessing, but his line on Ukraine was largely consistent. One week he's praising Vladimir Putin, the next he's hinting that Ukraine should give up land. According to him, the war had dragged for too long. A peace deal was necessary, and that meant a compromise. ኣብ ጉዳይ ናይ ዩክሬንን ራሽያን ዶናልድ ትራምፕ ኣብዚ ዩኤን ኣብ ዝሳተፈሉ ዘሎ ሓደ ኣገዳሲ መርገፂ ወይ እውን ሓደ ኣገዳሲ ፖዚሽን ሒዙ ኣሎ ንሱ ድማ ሓደ ኣብዚ ዝተፈላለየ ነጥብታት ከርእየኩም እየ ሓደ ነፈርቲ ናይ ራሻ ክለኣየር ናይ ኔቶ እንተጥሒሰን ህረምወን ኢልዎም ኣሎ this is a very very shocking revelation ወይ እውን ሓደ ኣዝዩ ኣገዳሲ ኣብዚ እዋን እዚ ድማ ናብ ብዙሕ ወገን ክሽረፍ ዝኽእል ኩነታት ኢና ንርኢ ዘለና ምክንያቱ ዝኾነ ይኹን ሚስ ካልኩሌሽንስ ካብ ራሻ እንተሪኢኹም ኣብ ክለኣየር ናይ ኔቶ ህረምወን ብምባል ትእዛዝ ሂቡ ከም ዘሎ እዩ ዝንገር ዘሎ ካልእ ራሻ ክትሰዓር ትኽእል ሃገር እያ ብምባል ተዛሪቡ ኣሎ ራሻ ክትሰዓር ትኽእል እያ ዩክሬን ድማ ዘድሊ ሓገዝ ተገይርና ኣላ ክትሰዓር ትኽእል እያ ንራሻ ክስዕሮ ትኽእል እያ ቦታ ዘድልዮም ሉላዊ መሬቶም ድማ ናፃ ከውፅኡ ይኽእሉ እዮም ብምባል ኣብ ጎኒ ዩክሬን መጀመርያ ሙሉእ ብምሉእ ባይደን ቁፅሪ 2 ክኸውን ጀሚሩ ኣሎ ዝብል ኮመንተሪ ካብ ብዙሓት ክሰምዕ ጀሚርና to win back all the land. He called Russia a paper tiger. He said NATO should shoot down Russian jets and drones. It's a full 360-degree, a U-turn that nobody really saw coming. So what happened here and what does it mean for Ukraine and the world? Let's start with the statements. On Tuesday, there was a meeting between Trump and Zelensky. እጅንታይ ዝብል ዘሎ ዝኾነ ክለኣየር ናይ ዩክሬን ናይ ኔቶ ሃገር ናይ ኢስቶንያ ድዩ ናይ ፖላንድ ድዩ ናይ ሩሜንያ ድዩ ሰለስተ ሃገራት ክለኣየርና ብናይ ራሻ ድሮናት ወይ እውን ነፈርቲ ተጣሒሱ ኢለን ክኸሳ ዝቐነያ ድሕሪ ዝኾነ ኮመንት ኣጋጢሙ ህረምወን ብምባል ትእዛዝ ሂቡ ከም ዘሎ እዩ ዝንገር ዘሎ እዚ ማለት ድማ ኔቶ እንድሕሪ ትእዛዝ ተዋሂቦ ወይ እውን ኣሜሪካ ጎንኹም ኣለኹም ኢላቶም ስጉምቲ ክወስዱ ይኽእሉ እዮም ስጉምቲ ተወሲዶም ኔቶ ድማ ራሻ ግብረ መልሲ ክትህብያ ዳት ሚንስ ናብ ኩናት ናብ ዝቐረበ መድረኽ በፂሕና ኣለና ማለት እዩ ይስተረና ኣብ ኤውሮጳ ዘለኹም ኣብ በዓል ኖርዌይ ዘለኹም ልዑል ጥንቃቐ ኣብ በዓል ፊንላንድ ዘለኹም ኣብ ካልእ ኤውሮጳ ዘለና ተመሳሳሊ ልዑል ጥንቃቐ ዘድልዮ ኣገዳስን ሓደገኛን መድረኽ ንኣቱ ከም ዘለና ምግንዛብ ከድሊ እዩ ንቐፅል They met on the sidelines of the United Nations General Assembly, the UNGA. Zelensky came with a clear mission to convince Trump that Ukraine could still win. And by the end of it, Trump did look convinced. Well, the biggest progress is that the Russian economy is terrible right now. It's, as you know, it's crashing. And that, frankly, Ukraine is doing a very good job of stopping this very large army. So Trump says Moscow... እንታይ ዝብል ዘሎ ዶናልድ ትራምፕ መጀመርያ ቁጠባ ናይ ራሻ የንቆልቁል ከም ዘሎ ኣብ ሕማቕ ደረጃ ወሪዱ ከም ዘሎ ሰራዊት ናቶም ይሰዓር ከም ዘሎ ኣብ ካል ኣጋጣሚ ተደጋጋሚ ዝበሎ እዩ ብሽሓት ወታደራት ይኸስር ከም ዘሎ ፑቲን ካልእ ድማ ራሻ ፔፐር ታይገር እዩ ብምባል ናይ ወረቐት ሓያል ዳ እምበር ኣብ ባይታ ሓያል ኣይኮነን ሓያል ተዝኸውን ነይሩ እዚ ኩናት እዚ ሰለስተ ሰሙን እውን ኣይመወሰደሉን ንሓያል ዝበሃል ወታደራዊ ዓቕሚ ዘለዎ ሰለስተ ሰሙን ክወስደሎም ኣይክልኒ ብምባል ኣብ ዘረባ ኣብ ካልእ ሰሚዐ ስለ ዝነበርኩ ሕፅር ኣቢለ ክነግረኩም ማለት እዩ ንራሻ ብትዕቢትን ብብድዕን ክዛረብ ተራእዩ ኣሜሪካ ሓያላት ኢና ባህልቲ እዮም
Sure. هيال انت تدخل نيركا اب افغانستان مست طالبان ن10 عامات تواقيكا لعلي 6 تريليون ገንዘብ كسيركا ናይ 7 ቢልዮን ዝኣክል ኣፅዋርካ ገዲፍካ ሃዲምካ ይመወፅኻ ነርካ هيال انت تدخل نيركا أمريكا مسحوتي دونالد ترامب ማለት እዩ 50 መዓልቲ ካብ ቀይ ባሕሪ ካብ መራኽብን ካብ ሰማያትን ብድሮናትን ን50 መዓልቲ مسحوتي ገጢሙ ሶሪ ኢሉ ሃዲማ ይተመልሰን ነይሩ ስለዚ መን ይተሓያል ዘይኮነ ኣብዚ ዋን እዚ እቲ ኩነታት ባዕሉ ዝገልጽ ዘሎ ስለዚ ዶናልድ ትራምፕ ንራሻ ክትነዕቅ ትኽእል ኢኻ ኣብ ራሻ ድማ ባዕሉ እንታይ ክብል ሰሚዕና እዮም ልዕሊ 300 ቢልዮን ገንዘብ ንዩክሬን ሓጊዝና ኣለና ኢሉ ኩሉ ሎጂስቲክስ ኩሉ ተኣፅዋር ንሕና ኢና ሂብና ኢሉ ሓደ ግዜ ዘይኮነ 100 ግዜ ተዛሪቡ ኣሎ ኤውሮፓ ሕብረት ድማ ልዕሊ 150 ቢልዮን ሓጊዙ ኣሎ ብኩሉ መንገዲ ስለዚ ክንዲዚ ቢልዮናት ሓጊዞ ዘለካ ዩክሬን معات من سياسة اللي في زلوا كل عينة تكنولوجيا كل عينة أسعارات نهبكا بتدمان راشا كل عينة جداوريتكا بكل من قد كم زحسرن كم زموتن حبس أجمع كم زجات من غيركا بسوا تواجيكا حساب حجك تعوزي تخلط عليك وناس دارجات كوينات كود على بزخل درجة بس حيزلوا الجي تقمتيلو راشا انت عقم لكم تقبروا يبلكم يلو بتعبيد كزارب كله حدا انت زريكا دونالد ترامب تصفاهم صغرته من بوتين يقول راشا تتوقع بلا ما كم زي كل زدما كم حدا يتراوح إنك تروح خلها أبدقتنا برير تراوي في اللعب أوروبا تنبر عبش عقله زلوا يلا أمريكا زكينات زين أمريكا لو راوكينات تغير كم زغل زري كنا تاتيو بتحدى فلذي راشا نزو كنا تاتي بغل سمات رايت أتوقع تبلا تغل بسلامة من قد زبال درجة اجتماعات أو عطس أي خير له فلذي تكوينات نبكال زجدة كنا تات خيري حال أيجن أمريكا ني راشا بقولنا جيرا ني تشاينا بمغرقار اتناتا قبل التنتن عبلالنت ناتان عبل الجبت بالاستراتيجي هجمن كتكتل تدليت نبرات فشيلو مس راشا قطم مس تشاينا قطم مس ايران قطم مس كالوت كلهم قطم يو እዚ قطم እዚ ድማ ንኤርትራ ትዝበለፀ እዩ ምክንያቱ ኤርትራ ኣብዚ ዋን እዚ ብዙሕ ኣማራፂ ይክልዋ ኣሜሪካ ኣብቲ ናይ ቀደም ዓለም ክትመልሳ ትደሊ ዘላ እቲ ዓለም ድማ ኣብቲ ናይ ቀደም ክመለስ ይደሊ የለን ናይዞም ዓበይትን ጎባልልን ውግእ ድማ ንኤርትራ ሰላም ይዝባ ሰላም ክባ ክንብል ከለና أمريكا عرفت زرقبتلو نحن نتاي كم زغبرتنا نفلطينا سلازي ابزوان زي كالي شجر سلازلو خالي صقم سلازلو خالي بدو سلازلو نيرترا بفولو يتمتلون نيرترا تفرارهلون مدرخ كم زبق عينا نرزالنا سلازي this is a very important development ابز حجن ريزلنا كنتات كم حدا يرترا وخين كختري خلا غادما بغربا ناب نيكولا راون كان عينت كوينات تدي كيدو ኤርትራ ናብ ዝበለፀት ኩነታት እያ ትኸይድ ዘላ ዘብል ኩነታት ካብዚ ምክንያቱ ዕረፍቲ ክትረክብ ትኽእል እያ እንተወሓደ job of stopping this very large army. So Trump says Moscow was running out of steam and that this was the time to push back. Then he went on social media and posted this, I'm quoting, I think Ukraine with the support of the European Union is in a position to fight and win all of Ukraine back in its original form. And there's more. Russia has been fighting aimlessly for 3.5 years, a war that should have taken a real military power like other than that. Is he talking about Crimea? At this point, your guess is as good as mine. So today, we don't Thank Donald Trump. yesterday we had ብሓፈሻ እቲ ኩነታት ኣብ ኣዝዩ ርሱም ኩነታትን ሓደገኛ ኩነታትን በፅሑ ከም ዘሎ ምግንዛብ የድሊ እቲ ኣብ ባይታ ዘሎ ኩነታት እንታይ ከም ዝመስል ምናልባት ነዊሕ እዋን ስለዚ ተኸታተልና እቲ ጉዳይ ነዚ ይመስል ኣብ ባይታ ዘለዎ ኩነታት ኣብ ከምዚ ደረጃ ወዲቑ ከም ዘሎን ራሽያ ኣብ ብዙሕ ቦታታት ንቅድሚት ደፊኣ ከም ዘላ ካብቲ ቀደም ዝነበረ ኣብቶም ኣገደስቲ ቦታታት ዝበሃሉ ትደፍእ ከም ዘላ ዝንገር ኮይኑ እቲ ኩናት ዝበርትዕን ሓደገኛ ደረጃን በፅሑ ከም ዘሎ እዩ ዝንገር ዘሎ ኣብ መወዳእታ ግን ኣሜሪካ መርገፂያ ቀይራ ነቲ ኩናት ከተቐፅለቱ ኮይና it's going to be more dangerous more ሓደገኛ ናብ ዝገደደ ክኸይድ እዩ ኤውሮፓ ናብዚ ጉዳይ እዚ እንታይ ይሓስቡ ኣለዉ ንስማዕ Trump came out with this post on social media saying he thinks Ukraine can actually get back all of the land. A very different tone that we saw from him even just 3 weeks ago. He said that the European Union would have to be on board with this. So what is the path forward? Well, it was also a very positive statement. I mean, before I also met with the Ukrainians who had a meeting with President Trump and also said that it was a very good meeting, asking, how, US can support also Ukraine and saying that, Russia's economy is not doing well, all what we also ከም ትሪኦ ዘለኹም ኤውሮፓ ሕብረት ፎሬን ሚኒስተር ናይ ኤውሮፓ ሕብረት ካያ ካላስ እዚኣ ድማ
دونالد ترامب وسيدو زلو مرقتي أمانة حقوسيوهم كم زلون حجي أمريكا دونالد ترامب أفغان يوكرين دو قبل تقينو أتكونتات بقوانقوانا زلنسكي جيم تشينجر بمبال تزاريب ولو سلازي تكوينات بزبر تعمل كأنك قطصل زلو تقولو إنا لعلي متسألو كودو خليو معرف ركب خليو مع لبك ركب خليو زبحال زنبرة تيوري حجي تكوينات مليسو كبرت خليو نابز حية لدرجة نابز حية لدي كونك مور حدقنيا كون كم زغل نيتو يدو نكتو كال نقرات نخفتر كال دراما نخفتر أفضل جزو خفتر لو كنتات تفتيرو خمزلوين عن رجالنا مچم بتوم ناب أملاح قرب زبالكم صلوات مقبار وانو خيني سمعني هابزي كي وصانا خلنا راشاون قبر ملتي بانيرا. On the sidelines of the United Nations General Assembly, a high-level diplomatic meeting captured global attention. The United States and Russia, two of the world's most powerful nations and key players in the war over Ukraine, came face-to-face. On one side sat US Secretary of State Marco Rubio. Across from him was Russia's veteran Foreign Minister Sergei Lavrov. The encounter came just a day after President Donald Trump announced a stunning reversal in his policy, declaring that Ukraine was seized by Moscow and hinting at unsettled allocations found in Ukraine. He urged significant steps toward a lasting resolution. نا يونايتد نيشنز كبار زلو وعلى دما منيستر قدات وصاي ناي راشا سيرجي لافروفن مزنو ناي امريكا منيستر قدات وصاي ماركو روبيون كم استراخبون نتي دونالد ترامب زاربو زلو قلتعت دما اتريرو كم زملسلو تناي راشا سيرجي لافروف كم زملسلو يزنقر زلو نتكونتات مكتئن مقبار زقبر زلو دبلوماسيا وقياين عن رزالنا ناب كالو كونتات ناب كال حدقنيا مدرخ كيسجرن أبز فرحالو زلو كنتات دبلوماسي سروحن تسرح تباهيلو زوسن زلو سقمتين عن رزالنا. But this is نمودا تأبي ربنا زلهم دما مزيات عايزنا هنريون خلينا. Denmark says drone incursions which have forced the country to close its airports this week are a hybrid attack, and officials say they expect there will be more of them. They also say they believe the drones are being operated by a, quote, professional actor, but there was no evidence of a link to Russia. The Defence Minister called it the most serious attack on Danish critical infrastructure to date and has reached out to NATO and the EU to discuss. دنمارك دما ايربورت ناتا نمبل كالاي غزي اب حدت معلتات نختعصو كم استجددت سو تمخنيات دما حد كردو وزي كالو ناي درون منقسقاسات نتا ايربورت نختعصو كم زجددا زلون سكيورتي نا اوروبا دنمارك مالت اب عالمنا تزلع على سلام زلو هاجر مالت ينيرو اب عالم استحقسو زبز قمطولو زبحال هاجري لو مجن سكيورتي نا اوروبا بفلاي دماتن عند ناي سلام بوتاتات زبحال اسكندنافيان سويدن بلو نروي بلو دنمارك بلو كمون فنلاند وسيقكا ازيوم هاجرازياتو سلام ناتوم كم قدم كم زي يله سلازي ابزين اسكندنافيان ترغاغيكم تنبرو زنبركم تنقق نختبلو يتحساسب تابلو من صباح وقك جمريا وكبل ايدلن يغن زين سلسين هاجرات بفلاي دنمارك نروي سويدن ابتو كوينات امانه اند فيز غبرازلو فنلاند زغلده مور نتكوينات مور ابركتو بزح ابركتو بزح جنزب بزح وتهدراو مدلاوات زغبرا زلوان سلازي مسفود مسراشا دما قربا زخونه متسار وي دوب سلازلون اتكونتات بداهي كون كم زغلن لعل تنقاقا زدليو بفلاي بعل نروي عبي مدبرنا امريكا نخونه خدا سلازلوا كوينان تتجميرو قداينا مخان زلو تخلو زل على مخاني زنقر زلو سلازي اجين اتكونتات اب اوروبا ارتناي سلام بوتاتا زبال دما قند سمين حدقنيا ناخوني خيد كم زلون كل سب دما استوعلون تتنقعون خيد ندلي قتيلنا اتي اميديا زغبر زلو كينات fight about Israel ever. I'm actually pretty moderate on the subject, I think. Always like going there. I know a lot of Israelis always liked you never really talked about it before October 7th. You never really talked about it before October 7th, but it was shoved on the front burner. This is my country. This, I mean, I don't own the country, but I'm a shareholder. تاكو كارلسن حد فايرال زخونه زربات زاري بلو سودمان تايز بلزلو دونالد ترامب نتنياهو كم زقو عصره. This is crazy. سمعوه. In the country, I'm an American, and you can't use my country like some kind of disposable product. Like you just can't. I mean, Bibi's running around. This is a fact. I'm not guessing about this because I talked to people he said it to, is running around the Middle East, his region and his own country and telling people point blank, just stating it, I control the United States. I control Donald Trump. He's saying that. And again, I'm not guessing at all. That's a fact. And I dare them to say that's not true because it is true and they know it's true. So I'm going to... كم نريد لنا نتنياهو نا إسرائيل برايم مينستر مالتيو نبزحات سبات أما كلاي مبرا كم دليت تقبر كم زغلن
مخنياتو أكل عالم كم دليل تخبر كم زغل مخنياتو نأمريكا أبي يدوز حزام مخانون ندونالد ترامب دما دليل تخمز جبر كجبر خمز زغل يزنا جرزلو نزر بازر ما كلهم يفلت ويميلو إذا زبل زلو دما ندونالد ترامب حركاتهم كأنتي حجستناتون دقفتناتون غوستناتون دونالد ترامب نخمرات عبي جرز زبر كتسبي هكا كارلس سلازي تيميديا أنصار إسرائيل زخدو زلو كنتات كاب جزي ناب جزي زجرم زلو كاب جزي ناب جزي ناب زجرم كنتات إسرائيل نتميديا تقاصروا لزنا برات عقمي نابر عني خيط كم زلون ما نسي ناي أمريكا دما ما مريسو أنصار إسرائيل زخدو زلو تبقسو نحيا لي خيط كم زلون كن من تاي بوليتيكا ناتهم أمريكا تقاصرون دليتا تقبرو خم إسرائيل تقاصرون دليتا تقبرو خم زلان نتمنى سيد ما كنكح كم زلو تهزب كنكح كم زلون حرنتو كوج كم زلون أمريكا بوليتيكا ناتا نربحنا تدا يكون نربح إسرائيل يسرح كم زلو زبل دمسي كاب جزي ناب جزي إن برتعه إن حيا لي خير الله أمود أتا نبي كبت حزب كنتات زي we don't know جن لعلت إنكاقي أبزود ليو درجينا بس نزلنا كم وترو ناي مود أتا نقطة بعض ملكاتنا هنجبر مجمريا اسكزيا سمعوا لي بنيزرلاند زقات مايو. Maar het is opmerkelijk hè, dat de printer eigenlijk een niet gemoderniseerd stukje technologie is. استري وزلهم انت عايز بلزلو ناي نيدرلاند بايتون اتوميو ني بيتكوين ناي استراتيجيك ريزيرف اسيت كغبرو خمزلي زلو انت مالتي منغستي نيدرلاند كم منغست درجه بيتكوين كغز كم زلو مغنياتو ات برينتر دولار برينت ناغبره يورو برينت ناغبره نتن هاجرات ممليسو يتكيان كم زلون سلازي ات منغستي استراتيجيك بيتكوين ريزيرف غيرو كغز كم زلو يزنغر زلو بارلماناتهم امينس أبز حلفنا جيركم نيره ناي سويس ناشنال بانك بيتكوين كجز كم جمير خمسلون ناي نروي سوفرين ويلز فاند كجز جمير خمسلون أمريكا بمنجس درجة كتجز تدل كم زلا نتي ناي كريبتو أدوبشن ويون مجزء أدم نال عليه خيط كم زلو ينقر زلو سلزي منجس غاي جبرالو ننفسه تبات إيران سوز حت مزلو سلزي أمنو ناب كريبتو ناب بيتكوين يخيرالو نسخة خنتا تجبرال خايو حنت ناي مودا تنزياك بكمة شعونا بزبانا ملو بملو كملسينا listen to this one and it's been so far. I'm a huge supporter of Bitcoin. I was here a year ago at the other Bitcoin conference. I went home with most of my wealth into Bitcoin, so I'm fully committed. ريوز اللهم زي أبزبنا دونالد ترامب منيستر نايت عنا زلو حاول ود حاوني جون اف كندي سو انت عايز تنزل عارف كيف بعد قد ما عمت عبيله بزع بيتكوين سميعي لهم بوغيرون سلازي امانون تمشعوا كل حبتناتينا بيتكوين كيريال لو سلازي ملو بملو ازي يلكا ناي كوميرس زلو يكون ناي تريجري سكرتير زلو يكون دونالد ترامب يكون كلاتهم غنزبونا بيتكوين كيرو مزلو سلازي نساتهم زغبرو زلو بوليسي نعوز حجزي مخنياتو بقات هو سلازي ربحهم listen to them and do the same thing لنفسها تتنك كاسو إلكا زأكل سقم تجيركا نابتو كنتات تتكيد يتحساسب حجي نابتنا يزوبانا نملا يدرسن زين الله بزاريولت مسكرم 14 2018 ዓመተ ምህረት በአማራ ፋኖ ምስራቅ አማራ ቀጠና ሚኒሊክ እዝ ከፍተኛ ድል የተገኘባቸው አውደ ውጊያዎች መደረጋቸው ታወቀ። በዛሬው ውጊያ በርካታ የአገዛዙ ሰራዊት መደምሰሱ ታውቋል። በድምሩም 471 የአብይ አህመድ ወታደሮች መደምሰሳቸው ነው። ግንባራው ደውሎ ዜናዎቹ ይሄዳሉ ማለት ነው። የአማራ ፋኖ ህዝባዊ ድርጅት የመስከረም 14 2018 ዓመተ ምህረት የግንባራው ደውሎ ጠላት በአምስት አቅጣጫ ሽንፈት ደርሶበታል። ፀሐይ መውጫ ከተማንም ጭምር ተቆጣጥረናል። መስከረም 14 2018 ዓመተ ምህረት የአማራ ፋኖ ህዝባዊ ድርጅት ሸዋ ጠቅላይ ግዛት እዝ የማህመድ ከምንሪዮ ዘለና ፋኖ በርቃው መጥቃዕቲ በመግባር ንአብይ አሕመድን ሰራዊቱን ቤላ ገይሩ ይድክሮ ከም ዘሎን كم نريو زلنا عوتات ناي فانو ممليسو أقرامنا خوني متقم زلنا أمحارا فانو ناشنال فورس كليمس ميجر فيكتوريس إن ولو 470 حدن سراويت ناي أبي كم استقتلون 275 كم استمارخون زي أفوش إثيوبيا زقبر زلو حدا كفال ناي فانو زقبرت رايو أنت يبلالو دا أمحارا فانو ناشنال فورس reportedly achieved major victory in ولو زي جن نريو زلنا أبي أحمد قداينا يا أمحارا أبقل معلب غيرو داي قبر حسب زول نابي إرترا دي نابتالك عندنا بز حسب له زلو زخون يكون كقبر كم زي كعله كم نريد زلنا 470 حدا وتحضرات ناي فان ناي من سابي كم سقطلون 275 تماريخهم كم زلون
mixed responses. Some users celebrate the news, calling it a big victory and praising Fano. Others express skepticism, accusing DNA Africa of spreading misinformation and propaganda. عفشا انتنا نرزلنا تكونتات بتي ناي فانو وي ناي قلت راي سمعنا كاين بلي ليز بكم زلغو تكونتات تاي كم زمسل زلو ابي احمد سراويت ناتو ترغم زي بلو ابز خدو زدكر ابز خدو زسعريو اتزربا جرم ايكونن نالبات الناس معنا يخن كيدينا فانو انتاي سلازر رغبي زعجنا ابن تري ولا ما قاللكم تري ويهم فانو دباي تواغا خويني زواغا زلو تحبيو ابزد لي بوتا يزهر مزلو እዚ ተቆጻጽሮ ዘሎ አጽዋር ድማ ነቲ ዘለዎም ኣብነት ፋኖ በሓደ ኮይኑ ሓደ ግንባር ኮይኑ በሓደ ሰሚሪ ኮነን ዝቃለስ ዘሎ ወላ እኳ ናብኡ ገጹ ብዝቐልጠፈ ፍጥነት ይኸይን ተሎ በብወገኖም እዮም ዝገብርዎ ዘሎ በብወገንካ ምዃን ዓብ ግንባር ጌርካ ተዋጊእከን ኣዲስ ኣበባ ንኽትከይድ ከብደካ ይኽእል ኸውን በሓደ ዝኾንካ ልምዓልቲ ብቐሊሉ ንኣዲስ ኣበባ ክትኣትውን ከም ዝከኣል እዩ ዝንገር ዘሎ የግዳስ በበይንኻ ኮይንካ ትገብሮ ድማ እንታይ ዝፈጥር ዘሎ ነቲ ኣቢ ንኹላቶም ሰልዩ ንኸትቆዖም ሽግር ከም ዘጋጥሞ ዘሎ ስለምንታይ በብወገኖም በብናቶም ስትራቴጂ ዝኸዱ ስለ ዝኾኑ ነቲ ሰራዊት ናይ ኣቢ ሓደጋ ከም ዝወጥቅዎ ዘሎ ስለዚ ነፍሲ ወከፍ ግዜ ድማ ሞቲቬሽን ኣለዎም ንኣቢ ከምዚ ሓጂሞም ክቐትልዎን ከብልዎን ከሎ ብዙሕ ብረት እዮም ዝማርኹ ንኣብነት ኦራል ረይዎ ተባሪኹ ዘሎ እዚ ስለዚ እቲ ኩነታት ካብ ግዜ ናብ ግዜ ኣገራምን ደስ ደመምና ኮነ እዩ ዝኸይድ ዘሎ ኣብይ ኣሕመድ ድማ ረይወቲ ዓይነት ናይ ብረታት ዝቋፀርዎ ዘለው እቲ ሞራል ላይ ፋኖ ዝበሃል ከመይ ኢሉ ይዓቢ ከም ዘሎን ዘበኑ ድማ ዘበነ ሚድያ ስለ ዝኾነ ተተቀባቢሎም ድማ እቲ ሚድያ ናይ ኣምሓራ ካሊ ሆነው የጀግናው ላዕለ ደረጃ እዩ ዝገብሮ ዘሎ ስለዚ በወዳድቡ ይኹን በደረጁ ይኹን በብቅዓቱ ይኹን እቲ ኣምሓራ እቲ ፋኖ ዝበሃል ካብ ግዜ ናብ ግዜ እናሓየለ እናበርትዐ እና ተደላደለ ይመጽእ ኣሎ ንኣብይ ኣሕመድ ድማ እዚ መርድእ ጥራይ ክኸውን ዝኽእል ንመለስ ዘማኽርዎ ንኣብይ ኣሕመድ ዝበልዎ ካ ስምዑ ስለምንታይ ሰራዊት ናይ ኣቢ ከምዚ ደረጃ ወዲቑ ደሎ ስምዑ ኣብዚ ጦርነት ብትጀምር 1 ሚሊዮን ሰራዊት ስላለህ ተማምነህ ጦርነት ብትጀምር ጦሩ አንደኛ ምርኮኛ ስለሚመራው መማረክ ለካ ፊልድ ማርሻል ያደርጋል መማረክ ለካ እንደ ባጫ ደበሌ ሙሉ ጀነራል ያደርጋል መማረክ ለካ እንደ አባዱላ 9 ስልጣን ያሰጣል ብሎ ነው የሚያስብ ወታደሩ ስለዚህ ምርኮኛ የሚመራው ወታደር ሊያሸንፍ አይችልም በምንም ታምር ወደ ኤርትራ የሚደረገው ጦርነት ሀገሪቱን ያፈርሳል አትሞክረው እንታይ እስኪ ብሎም ኣሎ ኣነ እውን ኣብ ኤክስፖርት ገይረ ኣለኹ ምርኮኛ ወይ ምሩኽ ጀነራል ዝመርሖ ሰራዊት ኣብ ኩናት ክዕወት ኣይክእልን እዩ ዝብል ምክንያቱ መራሕናትካ ካብ በቃላቱ በተግባሩ ዝመርሐካ ኢሉ ብርሃኑ ጁላ ኣባዱላ ባጫ ደበሌ ተማሪኾም ምስ ወፁ ፊልድ ማርሻል ጀነራል ስልጣን ናይ መንግስቲ ዝወሃቦም ተኮይኑ እንታይ ዝብል መልእኽቲ ዘመሓላልፎም ዘሎ ምስ ኤርትራ ውግእ እንታካይድካ ክትዕወት ኣይኮንካን ዘለካ እንታይ ዳ ነፍስኻ ከተጥሕን ኣለካ ጥራይ ዝብለካ ነፍስኻ ከተጥሕን ኣለካ ክትመውት የብልካን ከይሞትካን ተመፂኻ ካብዛ ኩናት እዚኣ ከይሞትካን ተወፂኻ ጀነራል ክትከውን ኢኻ ፊልድ ማርሻል ክትከውን ኢኻ ወይ እውን ዲፕሎማት ክትከውን ኢኻ መንግስቲ ከተመሓድር ኢኻ ስለዚ ኣብዛ ሕጂ ዘላ ትካየድ ኩናት ከይትመውት ዝብል መልእኽቲ ዘመሓላልፎም ስለዚ ሰራዊት ንመራሕዮም እዮም ዝመስሉ ገለገለ ለባማት እንታይ ይብሉ ንሽሕ በግዕ ሓደ አንበሳ እንተመሪሕዎም ኣብ ሓደ ኩናት ማለት እዩ ንሽሕ አንበሳ ድማ ሓደ በግዕ እንተመሪሕዎም ኣብ ኩናት መን ይዕወት ኢሎም እዮም ዝሓቱ ቅድሚ ሕጂ ሰሚዕኩም አንተ ነይርኩም ትፈልጡ ኢኹም ሽሕ በግዕ በንበሳ ዝምራሕ ዶ ይስዕር ወይስ ሽሕ አንበሳ በበግዕ ዝምርሑ ብዙሕ ግዜ ለባማት ከም ዝብልዎ ሽሕ በግዕ በንበሳ ዝምርሑ ኩሉ ግዜ እዮም ዝዕወቱ ንሽሕ አንበሳ በበግዕ ዝምርሑ ስለምንታይ እንድሕር ኢልኩም ሽሕ አንበሳ በግዕ ክመርሖም ዝመርፁ ተኮይኖም ተወዲሎ ትገይም ካብቲ በግዕ ስለ ዝሓምኩ እዮም ናይ ምውጋዕ ዓቕሚ የብሎም ከይተዋጉ እዮም ዝሰዓሩ ማለት እዩ ኩሉ ግዜና በግዕ ክመርሖም ምኽኣሉ ክመርሖም ስለዚ በቃ ተወዲሎ እቲ ኩናት ማለት እዩ ስለዚ ኩሉ ግዜ ሰራዊት ከም መራሒ ዝኸውን ጅግና ሰራዊት ጅግና መራሒ እንተለዎም ታሪክ ዘለዎ ስትራቴጂ ዝፈልጥ ኣብ ግንባር ዝተፈተነን ዓወት ኣብ ርእሲ ዓወት ዝተጎናፀፈ መርሕነት ከም ናይ ኤርትራ እንተለዎም ኮይኑ ሰራዊት ኩሉ ግዜ ሓያል ይክኸውን ስለዚ ብዙሓት ኢትዮጵያውያን ነቲ ኩናት ከይተጀመረ ከሎ ፕሊዝ ተጠንቀቁ እዚ ኩናት እዚ ንሕና ንኽእሎ ኩናት ኣይኮናን ምክንያቱ ሰራዊት ናይ ጁላ ሰራዊት ናይ ኩላቶም መራሕቲ ናይ ኣቢ ኣብ ዓውደ ኩናት እንትርፎ ክማረኹ ቁም ነገር ገይሮም ስለ ዘይፈልጡ ሕጂ እውን
ነቲ ኩነታት ኣባይታ ንዓዓዮም ዘርእዩና ዘለዉ እዮም ዝብሉ ዘለዉ ትሕቶ ነዚ ኣሚኑ ነዚ ተቐቢሉ ነቲ ኩንነት ዝቕበል ሓደዩ የማኽርዎም ኣለዉ ነዚ ዘይቅበል ድማ ካላርሲ ካልኦት እውን እኮ ኣለብም ኣቢሎም መኺሮሞም ነይሮም እዮም ኣብስምዑ እና እንደው እኔ ብዙ ጊዜ ያው የኤርትራ ጉዳይ እዛም ተወልጄ ስላደኩ ስለማውቀው ዝም ብለህ በችለተኝነት እንደዚህ የፈለክ የምትረማመድበት አይደለም። ማንም ሰው ማለት ኤርትራን በአቅሟን ብዙ ሰው አያውቀውም። ትንሽ ሀገር ነች ብሎ እንደዛ አይነት ነገር ግን ኤርትራ በጣም ትልቅ ሀገር ነች። በኢትዮጵያ ፖለቲካ ውስጥ ደግሞ እኔ ብዙ ጊዜ ተናግሬያለሁ። አሁንም ብናገረው ደስ ይለኛል። ትልቅ ኢምፓክት ያላት ሀገር ነች እና ማጠር ላይ ከም ትሪእዎ ዘለኹም የማኽርዎም ኣለዉ ኤርትራ ኣዝያ ሓያልን ኣዝያ ብርትዕቲ ሃገርን እያ ንኤርትራ ናይ እስካ ምርኣይ ብዋጋ ብሓዊ ፀወታ ምዃኑ ይነግርዎም ኣለዉ ኣነ እውን ኣብ ኤክስ ነጊረዮም ኣለኹ እንታይ ኢለ ፅሒፈ ኣለኹ ኣቢስ ደስፕሬት ወርክ ሃርድ ቨርሰስ ኤርትራ ኣቢ ናይ ዓቕሊ ፅበት ኩናት ኣንፃር ኤርትራ እዩ ዘለኹም ዘሎን እዚ ከዓ ብዙሓት ህዝቢ ነዚ ናይዚ ቪድዮ ገይረ ሸር ገይረ ዘለኹ ስለዚ ነቲ ህዝቢ መኽርዎ ከም ዘለውን ኤርትራ ብዝኩሉ ስቱ ይትንከስ ከም ዘላ መጀመርያ ምክንያቱ ማሪኻቶም ዝነበረት ተመሊሶም ንኤርትራ ንምውራር ክሕግዙ ይፍትኑ ከም ዘለውን but the truth is some Ethiopians are warning ገለገለ ኢትዮጵያውያን ምስ ኤርትራ ውግእ ከም ዘይዋፅኦም ብገይሮም ክጠፍኡ ከም ዝኽእሉ ናብ ኤርትራ ገጽካ ኩናት ምግባር ማለት መዓልቲ ሞትካ ወይ እውን መወዳእታኻ በዓልካ ምእዋጅ ምዃኑ እዩ ዝንገር ዘሎ lessons from history ካብ ታሪክ እንታይ ክመሃሩ ይኽእሉ ኢትዮጵያውያን Eritrea faced brutal Ethiopian invasions for decades Ethiopian ኤርትራ ካብ ኢትዮጵያ ብዙሕ ብድሆታት ከም ዝገጠማን ንኹሉ እቲ ብድሆታት ድማ ምስ ዓበይታ ደገፍታ ሕብረ ሶቪየት በሎ ኣሜሪካ በሎ ካልኦት ደገፍቲ ገይሮም መፅኦም ኩሉ ኤርትራ ከም ዝዓወተትሉን ኣብይ ኣሕመድ ናብ ኤርትራ ገፁ ወራር ዝእውጆ ዘሎ ድማ ኣብታ ዝደኸመት ደረጃ ናይ ኢትዮጵያ ውሽጣዊ ኩነታት ናቱ ንፋኖ ክስዕረሉ ኣብ ዘይክእል ዘሎ በንጻር ብፋኖ ኣብ ዝልብለበሉ ዘሎ እዩ ዝመፅእ ዘሎ ስለምንታይ ግን ኣብ ከምዚ ዓይነት ናይ ኩናት ባህጊ ፈጢሩሉ ዘሎ ብርግፅ ኣብ ውሽጢ ዓዱ ዘጋጥሞ ዘሎ ኩናትን ቅልውላውን ብፋኖ ይሰዓር ህወሓት ከም ብሓድሽ ተወዲቡ ይመፅ ኣሎ ሸነ ድማ ንቅድሚት ገፁ ይደፋ ኣሎ ካልእ ቆጠባ ናቱ ኣብ ውድቀት ኣሎ ምንሃር ናይ ዋጋታት ናይ ዕዳ ፀገም ህዝቢ ድማ ሕጊ ኣልቦነት ድማ ኣብቲ ሃገርና ነገሰ ይኸይድ ኣሎ ሌጂቲማሲ ጎን ኣቢ ክሊንግስ ቱ ፓወር ስለዚ ኩሉ እቲ ዝገብሮ ዘሎ ተቐባልነት ብህዝቢ ብሃገር እውን እናጎደለ ይኸይድ ከም ዘሎ መወዳእታ ግን ኣብዚ ክርዳእና ዘሎ እንታይ እዩ ኤርትራ ስታንድ ኤርትራ እንታይ ኣደልደላ ሪፊውዝስ ኣቢ ስትራፕስ ኣቢ ንኤርትራ ናብ ኩናት ክእትዋ ድራማ ፈጢሩ ምስ ኤርትራ ኩናት ክገብር ዝፍትን ዘሎ ኤርትራ ድማ ፅቡቅ ጌራ ፈሊጣ ሸለል ብምባል ኩሉ እቲ ዝገብሮ ዘሎ ቅስቃሴ ኣብቲ ኩናትካን ኣብቲ ናትካ ውራይን ኣይንስዕስዕን ናይብልዎ ኣለዉ ኤርትራ ንሰላምን ርግኣትን ከም ትሰርሕ ዘላ knows his regime will collapse on its own ልዕሊ ኩሉ ድማ ኤርትራ ኣቢ ብዘይ ኩናት ክወድቕ ናይ ግዜ ሕቶ ከም ዘለዎን ክወድቕ ከም ዝኽእል ፈሊጣ ኣብቲ ናቱ ውድቀት ኢዳ ንክትሕውስ ይደፍኣ ከም ዘለዎን ኤርትራ ግን ፈፂማ ናብቲ ውራይቲ ክትሕወሰሉ ትደሊ ከም ዘላ ከምዘይ ትደሊ ዘላ ደጊማ ደጋጊማ ኩነታት ተነፅረሉ ከም ዘላ ኢና ንርኢ ዘለና እዚ ዘረባ እዚ በዓላቶም እውን ዝብልዎ ዘለዎ ኣብዚ ዘሎ ስምዑ ሩቅ አይደለም ኦልሬዲ ተቦርቡሮ ተሸርሽሮ ያለቀ ነው የኢሳያስን እድሜ የሚቀጥሉት እነማን ናቸው ነው ጥያቄው የኢሳያስ እድሜ እንዳያጥር የሚያደርገው አንደኛው ህወሓት ነው በተለይ ከምን ጋር ተያይዞ ከባህር በር ጋር ተያይዞ ኢትዮጵያ የባህር በር እንዳታገኝ ሆን ብሎ ጥቁር አሻራ ጽሎ ሄዷል እንዲመለስም አይፈልግም ያ ጥቁር አሻራ እንደ ጥቁር እንደሆነ እንደ ጠቆረ እንዲቀር ነው የሚፈልገው ህወሓት ምክንያቱም ነገ ከነጎዲያ ያለው መንግስት ወደ ባህር በር ማግኘት ከቻለ በቃ ምንም ነገር ምን ያህል ባንዳ እንደነበረ ቲፒኤልኤፍ ይታይበታል እዚ ከም ትሪእዎ ዘለኹም ናይ ዓቕሊ ፅበት ኩሉ ነገር ናብ ሻዕብያ ሓዊስካ ምዝራብ ተዛዓበየ ብልሕንዲ ኮይኑ ዝስምዖ ኣብዚ እዋን እዚ ናይ ኤርትራ ወይ እውን ናይ ፕሬዚደንት ኢሳያስ ዕድመ እናወድአ ስለ ዝኸይድ ዘሎ ስርዓት ናቱ ምውዳቑ ይተርፎን እዩ ስለዚ ንኸይወድቕ ዝከላኸለሉ ወይ እውን ነቲ ዕድመ ናይቲ ስርዓት መንግስቲ ኤርትራ ዘናውሑ ዘለዉ ከም በዓል ህወሓት እዮም ኣብዚ እዋን እዚ ስለዚ ህወሓት ብፍላይ ትሕቶ ናይ ኣፍ ደገ ባሕሪ ዝብል እንኳላይ ንዓታቶም ፅባሕ ንግሆ ዓቢ ንኤርትራ ከይዱ ንሻዕብያ ስዒሩ ገለ እንተመፅዩሲ ክሳዕ ክንደይ ሸፋቱ ከም ዝነበሩ ከፍልጥ ስለ ዝኾነ ምጥፍኦም ስለ ዘይተርፍ እዮም ንሻዕብያ ክከላኸልሉ ዝፍትኑ ዘለዉ ይብላ ኣሎ ንፋኖ ክስዕር ዘይከኣልካስ ኣይሓፍሩን እዮም እኮ ድፍረት ናቶም እኮ ደረጃ መጠን ዝሓለፈ ድፍረት እዩ ፋኖ ትማሊ ብረት ሒዙ ቅያር ካዝና ናይ ጥይት ዘይብሉ መፅዩ
ቤላ ገይሩ ናዳከረን ሓመድ ናገበረካን ክውዕል ከሎ ከይሓፈርካ ከይተሰከፍካ እዚ ንፋኖ ክሰግር ዘይከኣለ ሰራዊት ናይ ኣብሲ ከመይ ገይሩ ምስ ሻዕብያ ተወዳዲሩ ክዕወት ኢሎም ዝፅበይዎ ዘለው I just don't understand it ተስፋ ከይቆርፁ እንዲዮም ንግሆም ምሸትን of course ኣቢ ኣብቲ ቅድሚት ነጊርኩም እንዲዩ እዚኦም ተተማሪኾም ተተቐቲሎም ካልኦት ኣሰልጢና ከምፅ ዝብል ዘሎ ማዕበል ድሕሪ ማዕበል እናገበረ ነቲ ኩናት ንዝነውሐ ኩነታት ክቐፅሎ ክፍትን ምዃኑ ሕቶ ግን ሽግር ናይ ኣቢ ብኩሉ ግንባር እዩ ወታደራዊ ፍሽለት ጥራይ ዘይኮነ ቁጠባዊ ፀቕጢ ህዝቢ መናብሮ ይመረሎ ኩነታት ካብ ግዜ ናብ ግዜ ናይ ዕዳ መሕንቆታት ይመፀሎ ኩሉ ዝድምር እዚ ድማ ኩላቶም እናተኣከቡ እዮም ዝመፁ ዘሎ ልዕሊ ኩሉ ፋኖ ሞራሎም ናዓበየ ይኸይዳሎ ሸነ ሞራሉ ናዓበየ ይኸይዳሎ ህወሓት ናዓበየ ይኸይዳሎ ኩሉ ዝደሚርካ እንተሪኻዮ ናይ ኣቢ ኣሕመድ ዕድመ ዝቁፀር ከም ዝኾነ ብፍላይ እዚኣ ስምዕዋ እቲ ህወሓት ኣብ ምንታይ ዝብል ዕላማ ፀቂጡ ከም ዘሎ ስምዑ እዚ ሕዚ ገጢመና ዘሎ ፀገም ህዝቢ ትግራይ ብሔረ ትግራይ ከም ህዝቢ ህልውንኡ ዝፈታተን ሓደጋ ስለዚ ድማ ናይ ህልውና ሓደጋ ዝገጠመሉ እዋን እዩ ኢልና ኢና ዲፋይን ጌርናዮ ኤግዚስተንሻል ትሬት ከም ህዝብን ከም ብሔርን እዚ ኩሉ ሸሓት ዓመታት ተጓዒዝና ሕዚ ሒዝናዮ ዘለና ቅርፅን መረበትን መንነትን ስብእናን ዝሓዘ ህዝቢ ኣብዚ እዋን እዚ ነዚ ከም ዘለ ህዝቢ ናይ ምጥፋእ ጠቕላላ መንነቱን ክብርታቱን ናይ ምፅራግ ከም ህዝቢ ከም ብሔር ከይህሉ ምግባር እዛ ዓይነት እምነትን ራእያን ሒዞም ኣብ ርእሴና صلاتي زوفدرو وقت سلازخونه نحنا تصقم دفاين حجي اتم تغارو this is a very important one زلنا يا مدرخ existential حتى نهلاوينا حتى يتيمنا زلو تصقم نهلاوي حتى زبل مرقتي زبط زلو نهلاوي حتى دما نهلاوي خا خطو حسول تخل كل عينت اكايدا قبولነት አለዎ ማለት እዩ ሓደ በሉ እቲ አታሐዛና ይትኩነታት ናአቢ ንሳቶም እንታይ ይብሉ ለው ነቲ ናይ ሰሜን ህዝቢ ክንዲ ምንታይ ፈሪሆም መኹም ዘለው መጀመርያ ኣብዚ ስምዑ ዶምብል የህወሓትና የሻዕቢያ መንግስት መካከል ጥምረት ተካሂዷል። አንድ ላይ ሆነን ይህንን ብሔራዊ ጥቅምን ለማስመለስ የሚንቀሳቀሰውን ኃይልን እንገታለን። ቀይ ባህር ለመምጣት እንቅስቃሴ ሲያደርግ አይደለም ቀይ ባህር 4 ኪሎን ጥያቄ ውስጥ እንከትበታለን ብሎ ጽምዶምብል እንቅስቃሴ መጀመራቸው የሚታወቅ ነው። ቀደም ብሎ ይህን ጽምዶም በተመለከተ ግን የተለያየ አቋም የትግራይ ኃይሎች የተለያየ አቋም ይዘዋል። እንደና አቶ ጌታቸውን የተመለከተ የመሰሉት መቀመጫቸውን አዲስ አበባ ያደረጉ ስሪ ፓርቲ ስቃው እጂ እንታዮም ሳቶም እቲ ዘሎ ናይ ጽምዶ አካይዳ ኦሬዲ ራዕድ እንዲፈጥሩሎም ዘሎ እቲ ጽምዶ ድማ ይርኢዎ ኣለዉ ህወሓት ነዚ ብኮ ተፈጢሩ ዘሎ ናይ ኣቢ ጽቡቅ ገይሩ ይጥምተሎ ስለዚ ህወሓትን ናይ ትግራይ ሓይልን ተወዲቡ ነዚ ኩነታት ከይጥቀመሉ ኣብ ብጣዕሚ ይፈርድ ኣሎ ስለዚ ምዕራብ ትግራይ ክመልሰልኩም ምሳይ ኮይንኩም እንት ተዋጊኹም ወይ እውን ናብ ሻዕብያ ገፀይ ክኸይድ ቦታ እንተከፊትኩም ላይ ስኢልኩም ተሪኢኹም ላይሲ ምዕራብ ትግራይ ንኽትኣትዎ ከፍቅደልኩም እናበለ ኣብ ምልማን እዩ ዝርከብ ዘሎ ምክንያቱ ፋኖ ሓይል ኣሎ ፋኖ ክስዕረሉ ዝኽእል ኣጋጣሚታት ወይ እውን እቲ እዋን ሓሊፍ እዩ ስለዚ ሕጂ ፍሉይ ሓይሊ ወይ እውን ኣብ ሰማይ ዘየለ ሓይሊ ሒዙ መፅዩ ዝኾነ ነገር ፋኖ ክገብር ኣይክእልኒ ሞራል ናቶም ናወስኺ ይኸይድ ኣሎ ሸነ ሓይል ኣሎ ህወሓት ድማ ነዚ ኩነታት እዚ ቀስ ኢሉ ይጥምቶ ነይሩ ጌታቸው ረዳን ጻድቃንን ዝርከብዎም ቶም ጉጅለ ካብ ዝኸድዎም ድማ ነዊሕ ስለ ዝኾነ ፅቡቅ ዝኾነ ውደባን ወታደራዊ ዓቕሞም ንክሕይሉን ምስ ኤርትራ ድማ ዝምድና ዘለዎም ፅቡቅ ስለ ዘሎ ኣብ ፅቡቅ ኣቃውማ ከም ዘለዎ ይፈልጥ ኣሎ ስለዚ በዚ ዝመፅእ ዘሎ ግንባር ድማ ፅቡቅ ገይሩ ናበይ ገፁ ይኸይድ ከም ዘሎ ይርዶም ኣሎ ወላ እውን እቲ ፖለቲካ ናይ ትግራይ ቀስ ብቐስ ናብ ሓደ ኩነታት እናፅረየ ይኸይድ ኣሎ ብፍላይ ጻድቃን ይኹን ረዳ እቲ ኣዲስ ኣበባ ዝኸደ ኩሉ ገና እናተነፀለ ይኸይድ ስለ ዘሎ እቲ ኣብ ትግራይ ተሪፉ ዘሎ ህዝቢ ወላ እውን እቲ ፖለቲካዊ ኤሊት መርገፂ ናቱ ናብ ተመሳሳሊ ኩነታት ይመፅእ ኣሎ ኣብነት እዚኣ ስምዕዋ እቲ ዘሎ ኩነታት እንታይ ከም ዝመስል ንመረዳእታ ዝኣክል ሃገረ ትግራይ ድያ ትፅልምተካ ኢትዮጵያ ንትግራይ ዝኸውን ገሃነም እያ እናሰርሐት መፅያ ንስኻ ድማ እዚኦም ብምልኦም እቶም ናይካ ኣይደንቲቲ ሳሚት ጌርካ
ሳሚት ጌርካ ኣነ ኮንፌሽን ቱ አይደንቲቲ ክራይሲስ የዝሎ ናይ ለማዓንቲ ኣታች ክገብሮ ከለኹ ምስ ናይ ባዕልኻ ሂወት ማለት እዩ ስለዚ እዚ ምዃኑ ባዕሉ ግን ኣነ ብባዕሉ ሒዝካ ምምፃእኻ ግን ኣነ ሕጉሴ ማለት ባዕሉ ስብእና እዩ ድላይ ዓይነት ካራክተራይዜሽን ይኹን ስብእና እዩ ባዕሉ ወፂኻ ሙጉት ነቲ ናይ ትግራይ ብሄርተኝነት ናብ ዝኾነ ክትሽኩዕ ኣስሚሌት ጌርካ ንስኻ ዕምበባ ክትመስል ዝኸድካዮ ካይዳ ኢትስ ቨሪ ሮንግ ስለዚ ኣብ ታሪክ ዝምልከት ታሪክና ንሕና ዝፈጠርናያ ንዓና ክትጉዕፀፅ ንሕና ተመሊስና ሕዚ ናፍቲ ቀምሽ ንሱ እናኣትወሉ ሕርሚ እዩ ኣይኮነልካን ፌልድ ተሲስ ካልኣይ ሕጊ ትግራይ ግን አደገኛ እየመጡ ነው ጦርነት ቢያነሱ አሁን አብይ ጦርነት ቢያነሳ ከነሱ ጋር መቆም ነው ምንም የለንም ማጭ ምንም አማራጭ የለውም አማራ ከአብይ ጎን ፋኖ ራሱ ቆሞ መዋጋት ብቻ ነው አብይና አስወግድልን የሚባል ነገር የለም استري وجه لهم اجي تي ناي تግራይ تي ناي سمين ህዝቢ ወይ ብፍላይ ንትግራይን ኤርትራን በሓደ ምዃኖም ኢትዮጵያ ተወዲ ትገይሚ ዝብሎም ዘሎ ስለዚ ትፋኖ ዝበሃል ብስተኻለ መጠን ምስ ኣብኹን ይዝብሎ ዘሎ which is impossible ፋኖ ነዚ ኩነታት ዝፅቡቅ ገይሩ ይዘንብቦ ዘሎ በዓል እዚ ነቲ ህዝቢ መሓራ ምስ ኣብን ምግባር ዝገብርዎ ዘሎ ፈተነ ሰምዓም ካየለ ምክንያቱ ፋኖ ትዝበለፀ መድረክ ተፈጢሩሉ ከም ዘሎ ይፈልጥ ኣሎ now or never in ፋኖ ኣብዛ ሕጂ ዘላ ብኮ ተጠቂሙ እንተስና መሓራናቱ ዲ ሙሉሙሉ ቁቋሰር ሉላውነቱን ናጽነቱን ከረጋግጽ ሓሊፉ ድማ ናብ 4 ኪሎ ዝግበር ጉዕዞ ትዝበለፀ መድረክ እዚ ብዝኾነ ይኹን መለክዕ ድማ ተጠው ክብል ዝኽእል ኣይኮነን ምክንያቱ እትረስኒ ወይ ውን ትብርት ኣና ኣቢ ጸገማት በዲሆም ወፂኦም እዮም ንክልተ ዓመትን መንፍቕን ናብ 3 ዓመት ቀረባ ተሃርሞም ክጭፍጭፎም ጸኒዩ ተመኩሮም ሓይሎም ወፂኦም ኣለዎ ስለዚ እዚ ኩነታት ተፈጢሩ ዘሎ ሻዕብያ ምምፁ ህወሓት ምድልዳሉ ንፋኖ ዝበለፀ ይምበር ዝስጋ ኣይኮነን ሻዕብያ ድማ ብድሕሪ መጋረጃ በቀጣ እኳ ይፍለጥን ግን ብድሕሪ መጋረጃ ኢድ እንተለዎ ኮይኑ ኣብ መንጎ ፋኖ ኢድ ከም ዘለዎ ወይ ምናልባት ዝጥርጥሩ ስለምታዩ ኣብ መንጎ ፋኖን ህወሓትን ዝነበረ ምትፍናን ስለዝደቀሰይ ስለዚ ሻዕብያ ዘይርአ ኢድ ከም ዘለዎ ይፈልጡ እዮም ዘይርአ ብዝኾነ ይኹን መንገዲ ፕሩፍ ክገብርዎ ዘይኩል እዚ ብተደጋጋሚ ኣብይ ኣሕመድ ወላ ሓንቲ ጭብጢ ዘይብሉ ኡፍ ኢሉ ክትኮስ ሰሚዕና ኢና ክሳብ ድፍንጀር ከዛረብ ኮሰሚና ነዚ ኮት ዘረባናቱ ዝነበረ ጽቡቅ መፍረስ አሁን ኢትዮጵያ መፍረስ አሁን ለምንባላው መባላት ሁሉ ምክንያት የሆኑ መሪዎች ደግሞ አሏቸው ወይ መዘንጋት ደግሞ የለብን አሁን ሸኔ ያግዛሉ ቲፒኤልኤፍ ያግዛሉ ፋኖ ያግዛሉ መሸወድ አያስፈልግም አሁን ኢትዮጵያ ካልተባላች በስተቀረ አንድ ከሆነች ወደኛ ትዞራለች ብሎ የሚያስቡ ሰዎች አሉበት ግን ወንድሞቻችን ናቸው ጠይቀናቸዋል እኛ እንዴት ነው በአንድ ጊዜ ሸኔን በአንድ ጊዜ ፋኖን በአንድ ጊዜ ቲፒኤልኤፍን ሁለት የማይፈላለጉ ኃይሎች የምታገዙ ለነሱ ዋና ግብ ኢትዮጵያ ሰላም የሚባል አግኝታ ዓለም ነታ ኢትዮጵያ ንሓተታ ደባላ ዘሎ በዓል መራሒ ኮይ በዓል እዩ ዝበልዓ ዘሎ ታ ኢትዮጵያ በዓል እዩ ዘባልዓ ዘሎን ዘጥፋ ዘሎን ኩሉ ዚ ኣብ ልዕለይ ኮይኑ ንሸነ በሎ ንፋኖ በሎ ንህወሓት በሎ ንገለ በሎ ኩሎም ዘባልዑና ዘለው መራሕቲ ድማ ኣለው ማለት ናይ ቃል ዓለም ኣይኮነ ንግብፂ ይኮነ ንኤርትራ ይዛረብ ዘሎ ብዚ ኣሕዋትና ደማዮም ስለዝብል ሕጂ እንታይ ዝብል ዘሎ እቲ ዕላማ ድማ ነዚ ኩሉ ዘለዎ ፀገም ተፈቲሑ ናባና ገፁ ምምፁ ስለዘይተርፍ ናትካ ዕላማ ንፁር ስለዝኾነ ፈሊጥናካ ኣለና ኣይኮነ ንሱ ጥጦም ዝበለ ኮነ ንሱ ከሎ ናብያና ክትመፅእ ምዃንካ ብኣፍካት ነገረና ኣለና እንታይ ዘገምት ኣለና እቲ ፀገም ናትካ ግን ኢትዮጵያውያን ፈሊጦምካ ስለ ዘሎ ንስኻ ንዓሰብ ኢልካ ወይ ንኤርትራ ኢልካ ንረብሓ ኢትዮጵያ ዘይኮነስ ነታ ኣብ ኩርሲ ሓሲብካያ ዘለኻ ዕላማ ንዓዓ ኢልካ ትቃለስ ከም ዘለኻ በርሂሉ ለነፍስ ወከፍ ሰብ ምክንያቱ ብገርኻ ስለዚ ነገርካዮም አመቴ በሰባት አመቴ እናቴ ሰባተኛው የኢትዮጵያ ንጉስ አንተ ነህ አለች ኦኬ ወዲ 7 ዓመት ከለኹ ብንስነተይ መበል ሻብዓይ ንጉስ ናይ ኢትዮጵያ ክትከውን ኢኻ ኢላ ኣደይ ነጊራትንያ ኢሉ ዝነግር ፕራይም ሚኒስተር ሲ እንታይ ትብሎ ኣብ ኩርሲ ከይመፀ እንተይልካ ኦኬ ደሓን ሽለል ክትብሎ ትኽእል ኢኻ ፕራይም ሚኒስተር ኮይኑ ከሎ ከይሓፈረ ኣደይ ንጉስ ክትከውን ኢኻ ኢላትኒ እንድሕር ኢሉ እማኻ ፕራይም ሚኒስተር ተበፂሑ ንለባም ኣምተሉ ያዝያ ስለዚ እቲ ዘቃልሶም ዘሎ እዚ ሰብ እዚ ነታ ኩርሲ ብዝኾነ ይኹን መንገዲ ክገድፋ ከም ዘይኮነ ስለ ዝፈለጥ እዩ ምስ መን ትኸውን መንጎኛ ትኾን ኣይኸውንን
مسمن تخون استراتيجيك ربحها كترغاغص مزحجز أكثر تخون سلازي كم نهاتي مس منكس إرتا تخون اتسم دون فرخ فرد خل زلاء ربح خلو زخل إذن تتغيروا إيه زلخوا المخوينات تحجز اللويو تفتخابي زنبر حزبي وفويتا رخيبو تفناعلو زنبر حزبي نعم مربطو تمليسو محراس من الدار جميل له المخوينات زي تروح على تسمله أول كوينات زراي سينا زنبر تقراي زراي مواصل يتركب زله مسمن سيارتها بمخوان دحر كوينات تقراي زوسنت انت توصل ديفاكتو خوني تولت حجر خوني تولت خالف من مارس خو علن انت ولت تي مساب استراتيجيكالي تقال ساكل افلط نخهبا مدردار يكالي سلازي بوست وارون دحر كويناتو ون زصمدوزي ربح حلو مالتي كوينات بزخونه يكون بياتاونت ناي عالم حاجات يكون بزخونه يكون منغدي دو يبتت تبحال منكس إثيوبيا كل نجار عصاصي الناس لا تصنح مواصل متنفسي يخون لنا سلازي ابز حجي زي تزربه تقارو ناي بحكي ارحيقهم كطمت تدليهم انت مريصهم مالتيو انت ترديهم تم بزحات مالتيو مسير تراصم دو متكاتا زي بلو عدلي متكاتا زي بلو عدلي ابز حجي زلو بفلاي حتو ناي هاغراونت تدغاغامي ابز زمصلو زلون ديبيت كت ابز غبرولو زلون مسير تراس غبرصم دو استراتيجيكاوي بناتهم عين كون زغبا بناتنا اوكي كابت غراين تاك تركب تخل كاميرا تراو قال قتل تخليقه نعنا بوغنا مسير مس ኢትዮጵያ ዘለና ዝምድና ከም በትኻብ ንደልየሉ ግዜ ኢትዮጵያ ዝበሃል ከም ሃገር ከምቲ ኢምፓየር ዘሎን ተቐፂሉ ሓደጋ ይመመሊሱ መምስ ፀፀንሕ ድመፅእ እንድሕር ኮይኑ ተሃገር እቲ ተኣልዩ ትግራይ ዝበሃል ጎደቦና ትግራይ እምበርቲ ኢትዮጵያ ዝበሃል ከም ጎደቦን ተተረፈውን ንኤርትራ ካብቲ ስግኣት ትዕርፍ እምበር ዝመፅእ ሓደጋ የለን በዚ ኮይኑ በቲ ንኣብነት ካብ ኤርትራ ካብ ኬንያ ክመፅእ ዝኽእል ስግኣት የብልና ኬንያ ቤንጌራያ ክትመፀና ኢና ንብል ምሳና ዶብ ስለ ዘይብሎ ልክዕ ከምኡ ድማ እቲ ጉዳይ ዝኸውን ዘሎ ስለዚ እቲ ኢትዮጵያ ዝበሃል እንድሕሪ ብምርጫ ናይ ኢትዮጵያውያን ፋሕ ክብል ደልዩ ንዓና ዝምልከት ኣይኮነን ምናልባት ኣብዚኣ ቅድሚ ክንደይ ዓመታት ተዘርበ ዘረባ እስክንስማዕ ኣብዚ ዘለና እዋን መሰሉን ርእሰ ውሳኔ በቲ ዝደልዮ መንገዲ ናይ ሰላም ዘይኮነ በቲ እቶም ድልየቶም ከረጋግፅሉ ነቲ ኩናት ዝኸፈቱ ሓይልታት ማለት ብናይ ዕጥቂ መንገዲ መሰሉ ከረጋግፅ ክኢሉ ኣሎ ኣብዚ ደረጃ እዚ በፂሕና እቲ ምርጫ እንታይ እዩ እቲ ሕቶ ከናውሕ ኣይደልን ኣብዚ እዋን እዚ በዚ ኣጋጣሚ እዚ እዚ ጉባኤ ንሰላምን ዲሞክራሲን ተላዒሉ ስለ ዘሎ ንሕና እቲ ዝግባእ መሰልና ዝኽፈል መስዋዕቲ ከፊልና መሰልና ኣረጋጊፅና ኣለና ካብዚ ኮንፈረንስ እዚ ይኹን ካብኡ ዝወፁ ናይ መንግስቲ ትካላት ክንፈልጦ እንዘሊ ከዓ እዚ ስርዓት እዚ ወይ እዚ ሕጂ ዝፍጠር ዘሎ ኩነታት በቲ ናይ ቅድሚ ሕጂ ዝፀንሐ ኣገባብ ፅውፅዋይ ብምፍጣር ኮነ ዝተፈላለየ ምስምሳት ብምምሃዝ ኩናት ክቕፅል ድዩ ዝደሊ ሰላም እዩ ዝደሊ ክንዕዘብ ኢና መፂና ከም ተቐዲመ ዝበልክዎ ንሰላም ዝተበገሰ ክኸውን ተስፋና ላዕሊ እዩ እዚ ማለት ግን ካብ ምጥርጣራት ዓዲ ውዒሉና ኣሎ ክበሃል ኣይከኣልን ኣብዚ ምናልባት ቅድሚቶም ካልኦት ነጥብታት ኣት እታ ዘረባ ማለት ወላ ካብቲ ድሕሪ ናፅነት 91 ዝተገበረ ዋዕላ እንትኾነ ኣብ ኣዲስ ኣበባ እቲ ምጥርጣር ከም ዝነበረ ብዝኾነ ይኹን መንገዲ እቲ ሓደጋ ክመለስ ከም ዝኽእል ገምጋም ከም ዝነበሮን ካብቲ ገምጋምናቶም ድማ ወፃኢ ከም ዘይከደት ኩነታት ካብዚ ክትግምት ትኽእል ዝሕጂ ዝመፀና ዘሎ ዘይተፀበይዎ ካብ ትፅቢት ወፃኢ ከም ዘይኮነ ንምግምጋም ዝኣክል እዩ ናብ ዲፕሎማሲ ሰጊርና ምስ ንርኢ ኣብ ቅድሚያት ናይ ዋዕላ ናይ ዩኤን ስለ ዘለና ብዙሕ ዲፕሎማስያዊ ግዝጋሴ ወይ እውን ስራሕ ይግበር ከም ዘሎ ኢና ንርኢ ዘለና ስለዚ ኣይ ሆፕ መንግስቲ ኤርትራ
بزلع على نزي كنا تتقيمو صبغ زخونه دبلوماسياዊ ጻዕሪ ተገይሩ ነዚ ብወገን ኣቢ ዝፍነዘሎ ዕግርግር መክቲ ክግበረሉ ተስፋ ንገብር ምስ ኣሜሪካ ድማ ጽምዶ ክንሪ ተስፋ ንገብር ብተስፋ ክንጽበይና ካብ ወፂና ኣምባሳደር በየነ ርእሶም ዘውፅኦ ድማ ምስ ሓድሽ ኣምባሳደር ናይ ግብጽ ዝኸውን ዘሎ ይመስለኒ newly appointed ambassador of Egypt ከምኡውን ኣምባሳደር ቢንያም በርሀውን ኣብ ኢትዮጵያ ምስ ሓድሽ ኣምባሳደር ናይ ግብጺ ከም ዝተራኸበ ዝንገር ዘሎ ስለዚ ትርክባት ናይ ዲፕሎማሲ ጻዕሪ ይግበር ከም ዘሎ ከም ተወሳኺ ኣብ ምስ ናይ ካናዳ እውን ዝተገብረ ርክባት ሪና ነርና ስለዚ ኤርትራ ብመንገዲ ዲፕሎማሲ ጥራይ ዘይኮነስ ነቲ ዝግበር ዘሎ ኣብ ሚድያ ብምምጻእ ነቲ ህዝቢ ሞራል ናይ ህዝቢ ሓፋ ምባል ዝኸድዎ ዘሎ መንገዲ እውን ዓብይ ኣድናቆት ኣለኒ ኣቦ ክቕፅል ትምኒት ናይ ከም ወትሩ ካብኡ ቀፂልካ ቅንያት ናይ ኣብ ኪጋሊ ወርልድ ቻምፒዮንሺፕ ይካየድ ስለ ዘሎ ኤርትራ በዞም ንሪኦም ዘለና ጀጋኑ ደቃ ሬፕሬዘንትት ክትከውን ምዃና ኣብቲ ውድድር ዝሳተፉ ድማ እዚኦም ንሪኦም ዘለና ኢኖም ኣብቲ ኤሊት ዝበለፀ ውድድር 7 ተሳተፍቲ ክሳተፉ ምዃኖም እዚኦም ንሪኦም ዘለና ኣብቲ ናይ ንኣሽቱ ኣብ ናይ ደቂ ኣንስትዮ እውን እንተኾነ ብብዙሕ ኣብ ናይ ደቂ ኣንስትዮ ናይ ኣፍሪካ ኤርትራ ዶሚናንት እያ ስለዚ ምስቶም ናይ ካልኦት ዓለማት ዳይ ክትወዳደር ትኽእል እምበር ምስ ናይ ኣብ ኣፍሪካ ብዙሕ ዝወዳደርዋ ዘሎ ይመስለንን ኣብቶም ደቂ ተባዕትዮ ግን ከቢድ ብድሆ ይፅበዮም ከም ዘለዎን ተስፋ ንገብር ብዓወት ገለ ዓይነት ዓወት ሒዞም ክመፁ ካብኡ ግን እቲ ተሳትፎ ናቶም ጥራይ እውን ተስፋ ዝህብ ሞራል ዝህብ ፍናን ዝህብ ስለ ዝኾነ ምስጋና ኣለና ኣብ ልዕሊኦም ኣምላኽ ይሓግዝኩም ክንብሎም ንደሊ እቶም ንዕኦም ዝያዳ ፖስት እናገበሩ ዝሕግዝዎም ዘለዉ ብፍላይ ኣብ ሚድያ ከም በዓል ናትናኤል ዘመካኤል ፕሊስ ሓግዝዎ ፈሎው ግበርዎ ሰፖርት ግበርዎ ብዙሕ ብዝናይ ስፖርተኛታት ናይ ኤርትራ ቀጻሊ ከይደ ከመን ከይሰልቸውን ዝፅሕፍ እዩ ስለዚ ከምኡ ዓይነት ሰብ ክህልውና ኣገዳሲ እቲ ሚድያ ነቲ ናራቲቭ ዶሚኔት ክንገብሮ ክንክእል ኣለና ብፖለቲካ ጥራይ ዘይኮነስ ብቁጠባ ብዲፕሎማሲ ብስፖርት ብኩሉ ክንክሉ ስለ ዘለና ናይ ስፖርት ናይ ኤርትራ ድማ ኤክስተንሲቭሊ ዝፅሕፈሉ ሰብ እዩ ሰፖርት ናትኩም ድማ ይደሊ እዩ ስለዚ ከምኡ ንዝገብሩና ከነተባብዕ ክንክእል ኣለና እናበልና ሓንቲ ብዚኣ ዲቤት ዝከክበኩም ምናልባት ክምህረና ዝኽእል ሕጂ ኣነ ሓንቲ ትገርመኒ እንታይ ዳ ምስለኪ ኩላትና ሕጂ ናብ ኤርትራ እንተተመሊስናሲ ያነ معلش حنقص هنمني وإن شاء الله الله ملسنا هون كلاتنا يوم مشلكي نعدنا ملس كلا هوا هالجمرة هيكي جاس بلا مرة خلاصيا كملك كسي مزح جن السدات كم تخلنا كندي عشان جنزبات فينا قال ملا جاس ندابخنا قال مشلكي كيف أنا عن السدات نخمل الناس كلنا هاس كم زي سوق بزيحيو مورسي مرة حسبه كندي حزب الله يجيب السدات عندنا أتوه عاسي جاس كمنتي حزبهم I don't know حسبه مو شعرها سن زفتو شعرها بزحسب يزفتو ترديكي تفاريو كيلو منا تفاريو أو كلهم عشاشي تفهم تفاريو شكرا يا بنا كنتني روبا تحسبي مجد زي ببين خامد كاس قال خيت حسبيو كم نهار راحت يعني عارف مسافر خم قدمكي كلت مربع 4 مدقسي مش شدش حواتكي انت زبال كورت ولا زبال كورت لا هيك بقدامي نزا زربازيا نزاربان يرنا زنا اشتحواتنا انا بحق صبغ زرباي صبغ تمنيتيو انتي دبل يرنا بقدامي ابناي صوفيا تصفى مريم امباسادر صوفيا تصفى مريم حزب سنغافور 6 مليون زخون اب حنت كتما كم زقمت اب كند دهلاك تخون هاجر كاب دهلاك نيشتي تعبي دسيت دهلاك تابع نيشتي نتعبي 6 مليون حزب سنغافور او يقمت له هذا غزي ኤርትራ ኩሉ ግዜ ከም ዝሕጂ ዘለዎ ኣገባብ ኣቀማ ኣነባብራ ክህልወና ስለንኽእል ፍርንታ ኣለና መሬት ክፀበና እዩ ሃገርን ክፀበና እዩ ዝብል ኣተሓሳስባ ኣለና ብሙሉ ህዝቢ ኤርትራ ኣብ ዳህላክ ጥራይ ክቕመጥ ከም ዝኽእል ክንግምት ክንክል ኣለና ስለዚ ያሬት ኩሉ እቲ ህዝቢ ናብ ዓዱ ተመሊሱ ሓደ መዓልቲ ኣብኡ ከይዱ ግን ከም ዝምዝብልዎ ዘለዉ ክንልምን ወይ ከዓ ግበሩልና ክንብል ዘይኮናሲ ዓቕሚ ሒዝና መፂና ነቲ ዓዲ ኣብ ምምዕባል ኣበርክቶ ንክንገብር ስለዚ እቲ ትምኒትናተን ወይ እቲ ዲስካሽንናተን ከምኡ ደስ ዘብል እዩ ዓድና ክንምለስ ኣብ ዓድና ኮይንና ክንገብሮ ንኽእል ዝብል ዘረባ ስለ ዝኸውን ዘሎ እቲ ዲቤት ኢትስ ቢዩቲፉል ኣም ቨሪ ሃፒ ከምኡ ዓይነት ኮንቨርሴሽን ይግበር ምህላው እምበር ናይ ሎሚ ኣርእስቲ ምስ ጥዑም ዘረባናተን ፍናን ዝህብ ዘረባናተን ክንውዶ ኢና ላይክ ምግባር ሼር ምግባር ርእቶን ሓሳብን ግደፍ እናበልና ምዝያ ደርፎን ገትፈኩም
نقرا من قد يدما سوري زرساكوا ابزناي ايرلينك وددر ناي سنه طباب يغفر سلازلو تودادرتي كاب استفلالي بوتاتات زغبروم صبو زخونه وددر سلازغبرو زلو حضراهم كيتكم سبورت غبروم كاوشت عد زغبر سراح نحجز صبو سراح كنركب صبو سراح تسراح انت خوينو نتوما بيرترا بزح واغا كفيلوم زغبرو زلو كيتكم بليز سبورت غبروم كمز زعمسل زترا دي كونه كال نتوم بلوصات ناي سوبر تالنت وددر اب يوتيوب جيرو لكم الله ناناتنا مريچانا غبرنا سبورت نغبروم نزيا رسيات انها بليز سبورت مغبار ناي كلنا سراحيو نزياتهم تحجزنا نزومنا عشت ولدن تحجزنا بوغيرنا هنا ابركتو خنغبر نخل ولا ونتا لايك نغبرا شير نغبراون ابركتو لوايو سلازي نتكاب عد زمص سرحات نكعبيلنا مخنياتو نتوم اب عد زلو عدلات زفطرو زلو تكالات ونت تكونوا زم يوتيوب شانلز وانت تكالاتيو عدل يبلو ويم نوعدات سلازي عاداتهم تحجزنا اندايركت الجنزب كي كفلنا ونحجز سلازلنا هذا راهم نابلكو زياخد انا خياك شان سنه يخون كيمانا سلم يكباري تنقلبي انا خياك شان سنه يخون كيمانا سلم يكباري تنقلبي انا خياك شان سنه يخون كيمانا سلم يكباري تنقلبي انا خياك شان سنه يخون كيمانا سلم يكباري تنقلبي سلم يا